ኤሪትራ ዘለኹም ከመይ ኣለኹም? ኣብ ኣፍሪቃ ዘለኹም ከመይ ኣለኹም? ማእኸላይ ምብራቕ ዘለኹም ከመይ ኣለኹም? ኣብ ኤስያ እውን ዘለኹም ከመይ ኣለኹም? ኣብ ዘዘለኹሞ ስፍራ ኣዝማሪኖ ደቂ ኣስመራ ከመይ ኣለኹም? ከመይ ኣሎ ናብረ? ኣሎ፣ ኣሎ። ባዕለይ ክነግረካ ኣሎና፣ we are kicking ደቂ ኣስመራ፣ ደቂ በሻው፣ we doing very well። እምበኣር ክቡራን ሰማዕትና መጀመርያ ብሓበሬታ ክጅምር። ትማሊ እቶም ንመዓልቲ ሓርበኛታት ኣብ ስደት ንምፍጣር ዝጽዕሩ ዘለዉ፣ ኣነ እውን ሓደ ካብኣቶም ኣባል ስለ ዝኾንኩ ኣብቲ ቴሌኮንፈረንስ ቀሪበ ነይረ። እቲ ዝርርብ ብርግኣት ብኽብረት ብምትሕብባር ተኻይዱ። ይኹን እምበር ናተይ ጌጋ ማለት ኣብ ሓፍትና ኪኪ ዝተሰደደለይ ኢሜይል ብምዝንጋዕ፣ እቲ ብቓላ እውን ነጊረካ ኢሜይልካ ቸክ ግበሮ ዝበለትኒ ኣውትራይድ ኣይነገርክንን ብምባለይ ይቕረታ እናሓተትኩ፣ ለይቲ ሎሚ እቲ ናተይ ኢሜይል ቸክ እንተገበርኩ ናተይ ጌጋ ከም ዝኾነ ንሳ ከም ዝሓበረትኒ ብቓል እውን ብቴሌፎን ተዘራሪብና ከም ዝነበርና ሲንሰርሊ ካብ ምዝንጋዕ ደኣ እምበር ካብ ካልእ ክፍኣት ነገር ዘይብሉ ስለ ዝኾነ፣ ንኪኪ ከምኡ ነቶም ኣባላት ይቕረታ ይሓትት ማለት እዩ። ከምኡ ብጌጋይ ንሓፍትና ኪኪ ይቕረታ። እምበኣርከስ፣ እዞም ሰባት እዚኣቶም ሕጂ this is the day፣ እዚኣ እያ እዛ መዓልቲ ብዝብል፣ እቶም ውሑዳት ሰባት ብ6 ኣውገስት ዝወሰና መዓልቲ፣ መዓልቲ ሓርበኛታት ክትከውን ግዜያዊት ማለት እዩ። እታ መዓልቲ እቲኣ ኸዓ ናይ ወክዛግር ስምረት ዘምፅአት ስለ ዝኾነት፣ excuse me፣ በዛ መዓልቲ እዚኣ እንተተጀመረ ይሓይሽ ብምባል፣ this is the day ብዝብል ን6 ኣውገስት ንኹሉ ኤርትራዊ ሓርበኛ ኣብ ዘዘለዎ ቦታ ኮይኑ ከብዕላ ምስ ለበዋ የተሓላልፉ ኣለዉ። እዚ እንታይ እዩ? እዚ ዓመት እዚ ሕጂ ስለ ዝተጀመረ ምናልባት በብዘለናዮ ኣነ ምስ ክልተ ርእሰይ እቲ ሓደ ከምኡ ኣብ ዘዘለናዮ ቦታና ዋላ ኣብ ገዛና እውን እንትኾን ምስ ናህና ፋሚሊ እቲ ቅድሚ ሕጂ ዘይነገርናዮም ታሪኽ ናይ ሓርበኝነትና ምስኣቶም ኮይና እንዳተዛረብና ቡናን ሻህናን እንዳሰተና ንኽነብዕሎ ን6 ኣውገስት ኩልኹም ተሓባበሩና ይብሉ። ንተዓጠቕ ማለት እዩ። ንዝመጽእ ዘሎ ሰንበት እውን እንተ ደኣ እዚ ኣፖሎጂ እዚ ተቐቢላቶ ኪኪ ዝሓሰበቶ ሓሳባት ነይርዋ፣ ንዕኡ ክትገልጸልና እንተ ደኣ ክትቀርብ ኮይና ጽቡቕ። ብድሕሪኣ ኸኣ ናይ ኣካለ ስንኩላን ብጣዕሚ ዘሕፍር እዩ። ናይ ኣካለ ስንኩላን ኩነታት ሕጂ 4 ወርሒ ዳርጋ ኮይኑ 40,000 ንኽንልምን ክሳዕ ሕጂ ግን ካብ 10,000 ንላዕሊ ከማን ኣይበጻሕናን። ብሕልፊ ብሕልፊ ኸኣ እቶም ዝተመባጽዑ ይኸፍሉ ስለ ዘየለዉ እቲ ግዜ እንዳሓለፈ እቶም ኣሕዋት ከኣ ኣብ ሽግር ከም ዘለዉ እንተ ደኣ ፈሊጥና እቲ እተመባጻዕናዮ መብጽዓ ኣብ ግብሪ እንተተርጎምናዮ ብመንገዲ ጸሃየ ኣርኣያን ጸጋይ ነጋሽን ጌርክና፣ እቲ ዝተመባጻዕናዮ እንተንኸፍል፣ እቶም ገና ዘይተመባጻዕኩም ዘለኻ still we have a time፣ ዋላ ሕጂ እውን ኣብዚ መጺእኹም፣ ደዊልኩም መብጽዓኹም ክትቡና ንላቦ። ኣብዚ ዝሓለፈ ወርሒ ኣብ መንጎ ኤሪትራውያን፣ ኣብ ስደት እንርከብ መዛረቢ ኮይኑ ዝነበረን ዘሎን ውጽኢት ናይ ጀነቭ እዩ። እንታይ ኮን ይኸውን ብዝብል ዝተፈላለየ መልስታት ባዕልና ገና ንገና ክንህቦ ወሪሕና ኢና። ገለገለ የውሃት የሕዋት ኣሓትን ለውጢ ኣብ ኣፍ ደገ ኤርትራ ከም ዘላ፣ ኮሚሽን ኦፍ ኢንኳየሪ ኣብ ኤርትራ ስርዓት ከም ዝልውጥ ገይሮም ዝሓስብዎ ብዙሓት ነይሮም እዮም። ይኹን እምበር፣ እቲ ብጽሞና ናይ ሕቡራን መንግስታት ኮነ ሴኩሪቲ ካውንስል ውሳኔታት ብዓይኒ ፖለቲካ ክርእይዎ ከለዉ ብዙሕ ለውጢ ከም ዘይመጽእ ብወይዘሮ ኣድያም ተፈሪ፣ ኣቶ መርዕድ ዘርኡ፣ ከምኡ እውን ኣቶ ክብረኣብ፣ ካብ ቶሮንቶ፣ ኣብ ድምፂ ኤርትራ ቀሪቦም ሓቢሮም ነይሮም እዮም። ዳርጋ እቲ ኩሉ ዝሃብዎ ሓበሬታት ከዓ ሓቂ ኮይኑ ተረኺቡ። ኮሚሽን ኦፍ ኢንኳየሪ ካብ 500 ኤርትራውያን ዝወረደ ክሲ ኣብ ልዕሊ ስርዓት ኤርትራ ብጽሞና ሰሚዖም። ኦኬ፣ ኣይ ሆፕ እዚ መሬት ክትከውን ተስፋ ገብር። እወ፣ ኣትየ ኣለኹ፣ ኣትየ ኣለኹ። ኦኬ፣ ታንክ ዩ። ኮሚሽን ኦፍ ኢንኳይሪ ካብ 500 ኤርትራውያን ዝወረደ ክሲ ኣብ ልዕሊ ስርዓት ኤርትራ ብጽሞና ሰሚዖም፣ ካብቲ ክስታት መሰል ናይ ወዲ ሰብ ዘይምሕላው፣ እስራት ናይ ምፍታሕ፣ ናሽናል ሰርቪስ ኣብቲ ግቡእ 18 ወርሒ ንምምላስ ወዘተ ብዙሓት ከምኦም ዝኣመሰሉ እዩ ነይሩ። ይኹን እምበር፣ ምናልባት ሰክቲቭ ኢንኳይሪ ሓድሽ ነገር እንተኾኖም፣ ንኤርትራውያን ተዛሪብና፣ ጽሒፍና፣ ነቢዕና፣ ኣልቂስና፣ ንዘራበሉ ዝነበርናን ዘሎናን ስለ ዝኾነ ሓድሽ ነገር ኣይኮነን። የግዳስ ኣብ ቅድሚ ዓለም ጥርዓትናን ስቅያትናን ግፍዓን ብዓለም ለኻዊ ምስምዑ ዓቢ ትርጉም ክህልዎ ይኽእል። እቲ ክስታት ተሰሚዑ ኣብ ኮሚሽን ኦፍ ኢንኳይሪ፣ ካብኡ ናብ UN፣ ካብኡ ሴኩሪቲ ካውንስል፣ ኣይሲስ፣ ኣብ መጨረሻ ኣብቲ ዝለዓለ ውሳኔ ኣካል ኣይሲስ ንምብጻሕ ብናተይ ግምት ካብ 2 3 ዓመት ዝወስድ ውሳኔ እዩ ይብል። ተስፋ ይገብር ተጋግየ ክኸውን። ይኹን እምበር፣ ይኹን እምበር፣ ኦኬ፣ ኮሬክሽን፣ እቲ ኦቨር 500 ዝበልክዎ፣ ታንክ ዩ ዮሃንስ ጸጋይ፣ ኦቨር 800 ቴስቲሞኒ ምስክርነት እዩ ኣብቲ ኮሚሽን ኦፍ ኢንኳይሪ ተዋሂቡ። ኣይ ታንክ ዩ ጸጋይ ዮሃንስ። ይኹን እምበር፣ ዓለም እንታይ ዓይነት ስጉምቲ እያ ክትወስድ? ብሓይሊ ወታደራዊ ስጉምቲ ድያ ኣብ ኤርትራ? ወይስ ነቲ ቅድሚ ሕጂ ዝወሰድዎ ናይ ሳንክሽን ስጉምቲ እዮም ከትርርዎ? We don't know። ኤሪትራ ኣባል ናይ UN ደኣ እምበር ኣባል ናይ ሴኩሪቲ ካውንስል ኣይኮነትን። ስለዚ እቲ ንሳቶም፣ ንዘይ ኣባሎም ዘሕልፎ ውሳነ ክሳብ ምንታይ ሓይሊ ክህልዎ ይኽእል ይኸውን? ዓለም ጎይትኦም ደዊልካለይ ነርካ ትኸውን፣ ሰምዓካ ኣለኹን፣ ቴክስትካ ርእየዮ። ኣይ ቴንክ ዩ፣ መርዕድ ኣትዩ ኣሎ ብዛዕባ ኣቶ ኮንካ። እንተዘየሎ ጽንሕ ኢለ ክድውል እየ ማለት እዩ። ክምለስ መሊሰ ኢንተራፕሽን እንዳበዝሓኒ፣ ኤርትራ ኣባል ናይ UN ደኣ እምበር ኣባል ናይ ሴኩሪቲ ካውንስል ኣይኮነትን። ስለዚ እቲ ንሳቶም ንዘይ ኣባሎም ዘሕልፍዎ ውሳኔ ክሳብ ምንታይ ሓይሊ ክህልዎ ይኽእል? I don't know። ምናልባት ዕዱማትና ክገልጽዎ ይኽእሉ ይኾኑ። ኣብ መጨረሻ ብናተይ ግምት እቲ ጉዳይ ሴኩሪቲ ካውንስል ናይ ኣፍሪቃ እዩ ክመሓላለፍ። ምኽንያቱ ከምቲ ብምሉእ ድምጺ ንሳንክሽን ኣብ ልዕሊ ኤርትራ ደጊፈን ነዚ ሕጂ ዝረአ ዘሎ ዕግርግር ዝፈጠራ ስለ ዝኾና፣ ዓለም ከምቲ ዝጀመርኩሞ ባዕልኻትኩም ፍትሕዎ ክብል እውን ተራ ኣለዎ ማለት እዩ። ብመጀመርያ ኩለን እተን ሃገራት ኣፍሪቃ ናይ ሰብኣዊ መሰል ዘይሕልዋ ክንሰን ኣብ ኤርትራ ሰብኣዊ መሰል ከተርጉማ ኢልካ ምሕሳብ ኮንቱ እዩ እየ ዝብል ኣነ። ብተመሳሳሊ ኸኣ እንተ ደኣ ስጉምቲ ክወስዳ ክኢለን፣ ኢትዮጵያ ኣብ ልዕሊ መራሕቲ ሃገራት ኣፍሪቃ ዓቢ ጽልዋ ስለ ዘለዋ፣ እሞ ነቲ መሬት ኣጸቢቓ ስለ እትፈልጦ ዓቢ ተራ ክህልዋ ይኸውን ዝብል ግምት ኣለኒ። እዚ እንተኾነ፣ ገሌኹም ፕሊስ ቴሌፎንኩም ዕጸውዎ። ያ፣ ቴሌፎንኩም ገለ ሙዚቃታት ይስማዕ ኣሎ። እዚ እንተኾይኑ ንመጻኢት ኤርትራ ዓቢ ሳዕቤን ክህልዎ እዩ። ምእንትዚ እታ እንኮ መፍትሒ ንሕና ባዕልና ንባዕልና ፍልልያት ወጊድና ንስርዓት ህግደፍ ከነልግሶ ንኽእል ኢና ዝብል እምነት ኣለኒ። ደንበ ተቃወምቲ ከም ዝሓለፈ ወርሒ ኣብ ጀነቨ ዓቢ ምስ ንእሽቶ ፍልልያቶም ንድሕሪት ገዲፎም ናይ ሓባር ወፈራ ዘካየዱ፣ ሕጂ እውን ነቲ ፍልልያቶም ኣጽቢቦም ብሓባር ብዛዕባ ሕግን ፍትሕን ቅዋምን ኣብ ኤርትራ ንምትግባር ናይ ግድን እዩ ክዘራረብሉ ከም ዘለዎም። ህዝቢ ኤርትራ ምኩር፣ ሓርበኛ፣ ፈታዊ ህዝቡን ሃገሩን ከም ምዃኑ መጠን ኣብ ሓደ ምዕራፍ እንተ ደኣ በጺሑ ለውጢ ባዕሉ ከም ዘምጽእ ጥርጥር የብለይን። ከዚ ቁሩብ ግዜ እዚኣ ሙዚቃ ንዘናጋዕ። በቑዒ ብዘየገድስ ፍረይ ድቐቒ ብዘየገድስ ቀይሒ ጸልሚ ብዘየገድስ ዓሽወ ለብሚ ብዘየገድስ ርጎዲ ዕበሪ ብዘየገድስ ነውሒ ሕጸሪ ብዘየገድስ ንኣሲ ዕበይ ብዘየገድስ ሃብትሚ ድኾይ ብዘየገድስ ብዘየገድስ ፍቕረይ ፍቕሪ በይነይ እንቋዕ ኣይሬውኺ በቲ ዓይነይ ዘየፍቀሩ ድዮም ኮይኖም ዘይፈተዉ እንቋዕ ናብዛ ልበይ ኣያትዉ። ብዘየገድስ ብዘየገድስ ብዘየገድስ። 88.1 ድምፂ ኤርትራ። እምበኣር ከምቲ ኣቐዲሞ ዝበልክዎ ናይ ሎሚ ዕድማትና ናይ ሎሚ ምሸት ኣጋይሽና ወይዘሮ ኣድያም ተፈሪ፣ ኣቶ ምርዒት ዘርኡ፣ ኣቶ ያዕቆብ ኢድሪስ እኳ ክኾኑ ዝግብኦም ተመርበረ። ወይዘሮ ኣድያም ግን ብናይ ስራሕ ምኽንያት ከም ዘይጥዕማ ኣጸቢቓ ስለ ዝሓበረትና ናይ ሎሚ ምዝርብና ምስ ኣቶ ያዕቆብ ኢድሪስ ዓብደላ፣ ከምኡ ኸዓ ኣቶ መርዒት ዘርኡ ካብ ሃገር ሆላንድ ክኸውን ማለት እዩ። ክቡራን ሰማዕትና፣ ከምቲ ልሙድ ሕቶን ርእይቶን ክትህቡ ብ4942487 መንገዲ ብትሕትናን ብትዕግስትን፣ ከምኡውን ኣጋይሽና ብትሕትናን ብትዕግስትን ክምልሱ ከም ዘለዎም የተሓባብር። ሰማዕትና ብመስከረም.net ወይ ከዓ ብስኒትና.com ኣቲኹም ሕቶታትን ርእይቶታትን ክትህቡ ከምኡውን ክትሰምዑ ከም ትኽእሉ ሓበሬታ እናሃብኩ የቐንየ ይብል። ኣብ ሕቶይ ክኣቱ። ኣቶ መርዒት፣ ኣቶ ያዕቆብ፣ መጀመርያ ኣብዚ ዕድሜና ኣቕሪብኩም ምምጻእኩም ምስጋና እንዳቕረብኩ ንሰማማዕ ዘለና? እወ፣ እወ። እወ። የቐንየ። ኦኬ። እምበኣር ብሓው መርዒት ክጅምር። ኣቶ መርዒት፣ ናይ ኮሚሽን ኦፍ ኢንኳየሪ ስራሕን ሓይልን እንታይ እዩ ይመስለካ? እንታይ እዩ? ናይ ኮሚሽን ኢንኳየሪ፣ እቲ ተመዚዞምሉ ዝነበሩ ዕማም እንታይ እዩ? ኣብ ኤርትራ እንታይ ገበናት ኣብ ልዕሊ ዜጋታት ኤርትራ ተፈጺሙ፣ ነዚ ንምጽራይ እዮም ተመዚዞም ነይሮም። ኦኬ። ነዚ ኸኣ ልዕሊ 800 ዝኾኑ ሰባት ማለት እዩ። ገሊኦም ብጽሑፍ ዝቐረበ፣ ገሊኡ ብኣካል ኢንተርቪው ገይሮም ክሳብ ዝገበርዎም መርትዖታትን ጭብጥታትን ሒዝና ኣለና ካብ ዜጋታትኩም እዮም ዝብሉ ዘለዉ። ስለዚ እዚ እዩ ነይሩ እቲ ዕላማኣ። ኣብ ኤርትራ ገበን ኣንጻር ዜጋታት ኤርትራ ተፈጺሙ ዶ በቲ ስራሕ ኣይተፈጸመን፣ ነዚኣ ንምርግጋጽ እዩ ነይሩ ዕላማ። እቲ ሓይሎም ከ እንታይ እዩ? ሓይሊ፣ መቸም ልኡኻት እንድዮም፣ ናይቲ ሰብኣዊ መሰላት ናይ ሂውማን ራይትስ ካውንስል ዝበሃል ናቱ ወኪላት እንድዮም። ስለዚ ናቶም ዘቕረብዎ ጸብጻብ ከም ማእከሎት ናጻ ዝኾኑ ሰባት ማለት እዩ፣ ዓቢ ተሰማዕነት ኣብ ዓለም ኣለዎ ማለት እዩ። እዚ እቲ ሓይሎም፣ እቲ ተሰማዕነቶም እዩ። እዘን ኮሚሽን ኦፍ ኢንኳየሪ ዝበሃሉ ሲል መርዒት ክንደይ ሃገራት እዮም ኣብኣ ዘለዉ? ሴኩሪቲ ካውንስል? ኣብ ሴኩሪቲ ካውንስል ብጠቕላላ 15 እንድዮም። እቶም 10 ቀወምቲ ኣይኮኑን። ኣብ ነፍሲ ወከፍ 2 ዓመት ዝቀያየሩ እዮም። እቶም ሓሙሽተ ዓበይቲ ሃገራት ናይ ወቕቲ ወይ ቪቶ ፓወር ዘለዎም ከኣ ሓሙሽተ ሃገራት ኣለዋ። ስለዚ ብድምር 15 እዮም። እቶም ወሰንቲ ግን እተን ሓሙሽተ ሃገራት እየን ማለት እዩ። እዚአን ከኣ እተን ዓበይቲ ሃገራት ማለት እዩ። እወ። ኦኬ። ያዕቆብ ትመልእ ኣሎ ካብዚ? ዋላ ብሩህ እቲ ተባህለ ዘረባ ንሱ እንድዩ። ኣነ እሞ ብላዕሉ እቲ ዝውስኾ የብለይን፣ ግን እቲ ኦኬ። ጀነራል ኮሜንት ናተይ ብዛዕባ እቲ ሓይሊ ናይቲ ውሳኔ ክንደየናይ ከምታ ንስኻ ዝበልካያ ክንደየናይ ኢንፎርሰብል ምዃኑ እያ ዘላ እታ ሕቶ። መን እዩ ኸዓ እቲ ኢንፎርስ ዝገብሮ ማለት እዩ፣ ኣብ ግብሪ ዘውዕሎ፣ ዘጽድቆ መን ምዃኑ፣ መን እዩ ሓይሊ ዘለዎ? ውሳነ ካብተን ዓበይቲ ሃገራት በዓል ኣሜሪካ ካብኦም ዝመጽእ እንድሕር ኮይኑ ሓይሊ ኣለዎ። እቲ ናይ ሳንክሽንስ እዩ ኢን ዘ ኤንድ ነቲ ረጂም፣ ነቲ ስርዓት ኣብ ኤርትራ ዘሎ ስርዓት ንዕኡ ምልጋስ ድዩ ብሓይሊ ድዩ ወይስ በቲ ናይ ሳንክሽንስ ናይ ምጣነ ሃብታዊ መንገድታት እዮም ነቲ ስርዓት ከዳኽሙ ዝውስኑ ማለት እዩ። ኦኬ። እዚ እዩ እቲ ዘሎ። ክሳዕ ሕጂ ትከታተሎ ነርካ ዝተወሰነ ውሳኔ ዘሎ ዶ ይመስለካ? ኖ፣ ዝሰማዕኮ የለን ክሳብ ሕጂ። እዘን ሓሙሽተ ሃገራት ንብለን ከ በዓል መን እየን? ኣሽማተን እኮ ወይ ኣሜሪካ፣ መርዕድ ሓግዝ። ኣሜሪካ፣ ቻይና፣ ሩስያ፣ ፈረንሳ፣ ዓዲ እንግሊዝ እየን። ኦኬ። ኦኬ። ኣረ፣ ሕራይ በል። እዚአን ገሊኣተን ቬቶ ክገብራ ክእላ እየን። ምኽንያቱ ነቲ ኣብ ኤርትራ ዘሎ ስርዓት ንኦ ክድግፋ እንድሕር ኮይነን ቬቶ ገይረን ነቲ ውሳኔ ከዳኽምኦ ይኽእላ እየን። እዚ ኣብቲ መጨረሻ ኣካል ምስ በጽሐ ድዩ ካብ ሕጂ? ኦኬ። ኣብ መጨረሽታ ይኹን ዋላ ካብ ሕጂ እውን እታ ናተን እጃም ክገብራ ክእላ እየን። ደሓን ኣብ መንገዲ እየ ዘለኹ፣ ክኣቱ ሕጂ ናብቲ ገዛ እሞ ሓንሳእ። ሕራይ ደሓን። ምስ መርዕድ ክንዘራረብ። መርዕድ፣ ኤርትራ ናይ ሕቡራት መንግስታት ኣባል ምዃና ንፈልጥ። ናይ ሴኩሪቲ ካውንስል ኣባል ድያ? እንተዘይኮይና፣ እቲ ብሴኩሪቲ ካውንስል ኣብ ልዕሊ ኤርትራ ዝውሰድ ውሳኔ ክሳብ ክንደይ ኣድማዒ እዩ ኢልካ ትግምት? ኤሪትራ ኣባል እቲ ሴኩሪቲ ካውንስል ኣይኮነትን፣ ክትከውን እውን ኣይትኽእልን እያ። ምኽንያቱ? ምኽንያቱ ኣብቲ ሴኩሪቲ ካውንስል ብውድድር እየን ዝመጻ። እተን ብውድድር ዝመጻ ከኣ ኣብ ማሕበረሰብ ዓለም ዲፕሎማሲያዊ ርክክብን ዝምድናታትን ዘለወን ሃገራት እየን። ኤሪትራ ግን ኣብ ተነጽሎን ዕብራን ዲፕሎማሲያዊ ዝምድና ትርከብ ሃገር እያ። ስለዚ ኣይኮነትን ማለት እዩ። ባክግራውንድ ኣሎ ኣብ ቴሌፎንካ። ገለ ከፊትካ ኣላ፣ ዕጸዎ ወይ ማይክሮፎን ወይ ገለ። ና፣ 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 ዋላ ሓንቲ ኣይከፈትኩን። ሕጂ ኸ? ቀጽል፣ ምስ ተዛረብካ ክሰምዓካ ኣለኒ። ስለዚ ኩሉ ዝውሰን ውሳነ ከኣ ብሕጊ ስለ ዝውሰን፣ እቲ ውሳነ ኣብ ልዕሊ ኤርትራ ዝውሰን ብባይቶ ጸጥታ ዓለም ለኻዊ ውሳነ እዩ ማለት እዩ። ግን ንሳ እንተ ደኣ ኣባል ናይቲ ጉዳይ እቲ ደይኮይና፣ ዓለም ኣብ ልዕሊ ኤርትራ ዝወስዶ ውሳኔ ክሳብ ክንደይ ኣድማዒ ክኸውን እዩ? እወ፣ ናይ ግድን እኮ ኣይኮነትን። ኩለን ሃገራት፣ 197 ሃገራት ኣለዋ። ኩለን ኣባላት ባይቶ ጸጥታ ኣይኮናን። ብተዓዘብቲ ደረጃ 10 ሃገራት ኣለዋ፣ ብቆምቲ ደረጃ ሓሙሽተ ሃገራት። እቲ ባይቶ ጸጥታ 15 ሃገራት እዩ። ስለዚ ኩሉ በዘን ሓሙሽተ ወሰንቲ ሃገራት ዝሓልፍ ውሳነ ዓለም ለኻዊ ውሳነ እዩ፣ ሓይሊ ከኣ ኣለዎ። ምእንቲ እዚ ማንዴት ኣለዎን ዝኾነ ዓይነት ስጉምቲ ኣብ ልዕሊ ስርዓት ኤርትራ ክወስዳ ማለት እዩ። እወ ኣለወን። ኦኬ፣ ያዕቆብ ኣለኻ? ኣቲኻ ተመሊስካ ዶ? እወ፣ ኣትየ ሕጅስ ናብቲ ገዛ ኣትየ ኣለኹ። ኦኬ፣ ኣይሰማዕካና እንትኸውን ደሓን። ያዕቆብ፣ ኣብ ዝሓለፈ ሰለስተ ኣርባዕተ ዓመታት ፕረዚደንት ኢሳያስ ብቓሉ ኣብ መድረኽ ብዙሓን ቀሪቡ ናይ ዶብ ጉዳይ ከም ዝተፈትሐ ሓቢሩ ነይሩ። ይኹን እምበር ኣብ ሰዓት እዚ ኸኣ ነቲ ኩሉ ኣብ ኤርትራ ዝርከብ ሽግር ምስ ናይ ዶብ ጉዳይ ከተሓሕዝዎ ይርከቡ። ንምሳሌ ቅዋም፣ ናሽናል ሰርቪስ፣ ሕጊ ወዘተ፣ ዋላ ኣብ ጀነቭ ኣብ ዝቐርብ ዘሎ ሕተት እዋን ንዕኡ እንዳጠቐሱ ይኸዱ ኣለዉ። እዚ ከምቲ ፕረዚደንት ኢሳያስ ዝሓበሮ ናይ ዶብ ሽግር ተፈቲሑ እንተኾይኑ፣ ሕጂ ተመሊሶም ምስ ዶብ ዘተሓሕዝዎ ምኽንያት እንታይ ይመስለካ? ዋል፣ እቲ ናይ ዶብ ምኽንያት ገና ስለ ዘይተፈትሐ፣ ኢትዮጵያ ገና መሬት ሒዛ ስለ ዘላ፣ ኩሉ ግዜ ከም ሓደ፣ ማለት፣ ንዕኡ ክስታይ ማለት፣ እቲ ናቱ መደብ ክቕጽል ምእንታ ኩሉ ግዜ ንሱ ምኽንያት ገይርዎ፣ ከም ሓደ ቱል ማለት እዩ፣ ይጥቀመሉ ኣሎ ማለት እዩ። ኣይ፣ እዚ እንድሕር እዚ ውሳነ እዚ እንድሕር ኢትዮጵያ ኣኽቢራ ነቲ ውሳነ ካብቲ ሒዛቶ ዘላ መሬት እንድሕር ወፂኣ ሓንቲ ምኽንያት ክህልዎ ስለ ዘይኮነ፣ እንታይ ዝበሃል ሕጅስ እንታይ ክግበር፣ ብድሕሪ ሕጂ እንታይ ክግበር ምዃኑ ስለ ዘይንፈልጥ፣ ኢትዮጵያ ጋና ነቲ ካብቲ ስርዓት ማለት ብዙሕ ጥርጣረታት ስለ ዘለዋ ስለ ዘይትተኣማመን፣ ንሳ እውን ክትወፅእ ኣይትደልን እያ። እዚ ናይ ኣብ ዝሓለፈ ሰሙናት ዝተኻየደ ኩናት ከዓ ኣጸቢቑ ነቲ ኩነታት from bad to worse ስለ ዘብጽሖ፣ ጋና መንግስቲ ኤርትራ፣ ፕሬዚደንት ኢሳያስ ረኣይዎም፣ እዚኦም እዮም፣ ንሶም እዮም ዝወርና ዘለዉ። እሞ ንሕና ክንቅጽል ኣለና፣ እቲ ናይ ሚሊተሪ ሓይልና ክነደልድል፣ ህዝብና ምእንታ ክንከላኸል፣ ሃገርና ምእንታ ክንከላኸል፣ ሒዞም ዘለዉ መሬትና ዘይለቐቑ ክሳብ ድሕሪ ሕጂ እውን ወሪሮምና ኣትዮም ስለ ዘለዉ፣ እዚኣ እታ ማለት ምኽንያት ክንቅጽል ኣለና ማለት እዩ። ናው፣ ከም ዘረባ ኣይስሕብን እዩ፣ ኣይወፅእን ማለት እዩ። ከም ዘረባኻ እንተ ደኣ፣ ከም ዘረባ ናይ መርድእ እውን፣ ናይ መርእድ፣ ሶሪ፣ እውን እንድሕር ኮይኑ፣ ዩናይትድ ኔሽን ወይ እዞም ሓሙሽተ ሰባት እዚኣቶም ዓቢ ፓወር ካብ ሃለዎም፣ እሞ ኣብ ኤርትራ ድላዮም ንኽገብሩ ማንዴት ደኣ ሃልዮም ኮይኑ፣ ነቲ ቅድሚ ሕጂ ንሳቶም ዘሕለፍዎ ውሳነ ኣብ ልዕሊ ኢትዮጵያ ካብ ኤርትራ መሬት ክትወፅእ ኣለዋ ዝብል ዘየተርጎምዎ፣ ኤርትራ ነዞም ሰባት እዚኣቶም ኣብ ግብሪ ከተርጉሙልና ኢልና ተኣምኖም ዶ ይመስለካ፣ መርዕድ? ምእማንን ዘይምእማንን እኳ ኣይኮነን። ኤሪትራውያን ማለት እየ፣ ንሕና፣ እቲ መንግስቲ ይኮንኩ፣ ንሕና ህዝቢ ማለት እየ። መሸም ንሕና ክሳይ እንድዩ፣ እንታይ ግዲ እዩ ዝበሃል ዘሎ ኣብ ኤርትራ ስኒ፣ ገበን ኣንጻር ሰብኣውነት ተፈጺሙ እዩ ዝበሃል ዘሎ። ስለዚ፣ እዚ ንዓና ንኤርትራውያን ሓድሽ ኣይኮነን። ኣብ ርእሰይ እንታይ ወሪድና ኣነ ይፈልጥ፣ እቶም ካልኦት እውን ይፈልጡ፣ ኩሉ ሰብ ይፈልጥ እዩ። ስለዚ፣ እቲ ተጽዕኖ ኣብ ልዕሊ ኤርትራውያን ጥራሕ ዝነበረ ሕጂ ዓለም ሙሉእ ፈሊጥዎ። እቲ ዓለም ሙሉእ ሪኮግናይዝ ምግባሩ ምፍላጡ እውን ኣኻሊ እዩ። ይግበር ኣይግበር ካልእ ጉዳይ እዩ። ኣብ ዓለም ከዓ እንታይ እዩ መሲልካ? እምነት ወይ ካልእ ከምኡ ዝበሃል ነገር የለን። ሕጊ ኣሎ፣ እቲ ኢንተርናሽናል ሎው፣ በቲ ሕጊ ኩሉ ዝውሰን ውሳኔታት ሕጋውነት ኣለዎ ማለት እዩ። ስለዚ ኩሉ ግዜ ንሰብ ወይ ንገለ ይኮንካ እንተኣምን ነቲ ኩለን ሃገራት ተሰማሚዐን ዘጽደቆ ሕግታት ንዑ ጥራሕ ኢኻ ትኣምን ማለት እዩ። እሱ ብልክዕ ክትግበር ዶ ይኽእል? ኣይክእልን ይኸውን። ክትግበር ከ ይኽእል ዶ? ይኽእል ይኸውን። Who knows? Well, ባያስ ዶ ኣይመስለካን ግን፣ ነቲ ቅድሚ ሕጂ ንሳቶም ዘሕልፍዎ ውሳኔ ኣብ ግብሪ ከይተርጎሙ ተመሊሶም ንኤርትራ ኣብ ሰኩሪቲ ካውንስል ኣቕሪቦም ብዛዕባ ናይ መሰል ምግሃስ ናይ ከምዚ ክዛረቡ ከለዉ፣ ብመጀመርያ ንሳቶም ዘይኮኑን ኣርኣያ ክኾኑ ዘለዎም ነቲ ዘሕለፍዎ ምሳሌ ብግዲ ድዩ ብውዲ፣ ከምዚ ንኤርትራ ዓቕላ ዘጽበቡላ ዘለዉ ንኢትዮጵያውያን ዓቕላ ኣጽቢቦም ካብቲ መሬትና ከውፅእዋ ዘይምኽኣሎም ምኽንያት። ዓለም ከምኡ ይሰርሕ እዩ። ኦኬ፣ እስከ ንገረኒ። ዓለም ናይ ሓያላት እያ። ከምዚ ስርዓት ኤርትራ ድፋጫና ዘውፃና ዘሎ ንሓያል ከዓ ሓያል ኣለዎ። ስለዚ፣ ብዝተፈላለየ ክስታያት ጥራሕ ዘይኮነ ኣብ ልዕሊ ኤርትራውያን እዚ ስርዓት እዚ ዘውረዶ ተፅዕኖን ግፍዕን መቁፀርያ የብሉ። እዚ እኳ ንፈልጦ ኢና። ኣነ ሕጂ ተሰዲደ ምስ ነበርኩ መስለካ 20 ዓመት ተጋዲለ ንስደት ትወፅእ። ስለዚ፣ እንታይ እዩ እዚ፣ እንታይ እዮም ዝብልዎ መሲልካ? ንፀጉርስ ኣብ ክልተ ምምቃል ዝብልዎ። ንሓንቲ ፀጉሪ ረቃቅያ ምሽ ኣብ ክልተ ክንመቕላ እንተ ደኣ ንፍትን ኮይንና ኣይከኣልን እዩ። እሱ እዩ እቲ ዓለም፣ በቲ ዓለም ዝኸይድ። ንዑ ሰብኣዊ መሰላት ኣኽብሩ ይብሎም፣ እዛ ዶብ ኣሕንፅፅዋ ይብሉ። ንዑ እሱራት ፍትሑ፣ ኖ፣ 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 እዛ ዶብ ኣሕንፅፅዋ። ሰብ ኣይትቕተሉ፣ ኖ፣ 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 እዛ ዶብ ኣሕንፅፅዋ። ዋ፣ እዛ ዶብ ንመላእ ህዝቢ ኤርትራ ዘይኮነትን ትምልከቶ። ስለዚ ኣነ ስኒ ኣስፋሕ ኣቢልና ነንሪኦ እቲ ጉዳይ፣ ብመንፀሩ ከዓ ኣብ ልዕሊ ኤርትራውያን እንታይ ግፍዕታት ተፈፂሙ፣ ንዕኡ ከም ክስታት ነንሪኦ ዝሓሸ እዩ ዝብል ርእይቶ ኣለኒ። እምበር ኣብ ዓለም እንታይ ኮይኖም ደኣ ክትብል ትኽእል እኳ ኢኻ። ሕቶ ብሕቶ ድሕር ኮይኑ፣ እንታይ ኮይኖም ደኣ እቲ ናይ ኣልጀርስ ስምምዕ ዘየኽበርዎ? ዲፕሎማሲያዊ መዳይ እኳ መንግስቲ ኤርትራ ክሰርሓሉ ነይርዎ እዩ። ዋላ ነቲ OAU እኳ እዩ ሓዲግዎ ኸይዱ፣ ነቲ ኢጋድ ሓዲግዎ ኸይዱ፣ ነቲ OAU ሓዲግዎ ኸይዱ። ኣብኡ ዝካትዓሉ ወይ ዝከታተለሉ ሰብ ኣይነበረን። ስለዚ ባዕሉ ራሕሪሕዎ ድሕር ኮይኑ፣ ብድሕሪኡ ድላዮም ውሳኔታት የሕልፉ ማለት እዩ። ናይ መን ጉድለት እዩ? ናይ ዓለም። ክቡራን ሰማዕትና፣ ሎሚ እውን ከም ኣጋጣሚ እተን ክልተ ላይን ጥራይ ሕጂ ዝዛረብሎን ዘለዋ ዝሰርሓ ዘለዋ ሕቶን ርእይቶን ኣይክንቅበልን ኢና ማለት እዩ። ከምቲ ልሙድ ኣብቲ መስከረም ስኒጥና ፖስት ስለ ዝኸውን ኣብኡ ምስማዕ ከድልየኪ ማለት እዩ። ሕጂ ብናይ ሰላር ፎን ገይረ ፍትን ኣለኹ ነተን ክልተ ላይን፣ ኣርባዕተ ላይን ዘለዋን እሞ እተን ክልተ ሰርሓ፣ እተን ክልተ ዘይሰርሓን ይሰርሓ ይቕበል የለን። ምናልባት ፈትኑ፣ እንድሕር ዘይሰሚዕናኩም ግን እቲ ላይን ብመሰረቱ ይቕበል የለን ማለት እዩ። ኦኬ፣ ያዕቆብ ኣብዚ ርእሲ መርዕድ ዝተዛረቦ፣ ብሓፈሽኡ እንታይ መስለካ፣ ንሶም ናቶም ረብሓ፣ ቅድሚ ኩሉ ናቶም ረብሓ እዮም ዝርእዩ። መዓስ ጠፊእዎም ኮይኑ፣ እቲ ቅድሚ ሕጂ ዝወሰንዎ ውሳነ ኣብ ተግባር ምውዓሉ ኣይጠፍኦምን፣ ይፈልጥዎ እዮም። ግን ነቲ ኣብ ተግባር ከውዓሉ እንከለዉ ሓድሽ ውሳነ ኣምፂኦም፣ ድሕሪ ፀቕጢ ገይሮም ማለት ናብቲ ስርዓት ናይ ኤርትራ፣ በቲ ማለት ገበነኛ ኢሎም መጀመርያ ንኢትዮጵያ ውፅእ ኣብ ክንዲ ዝብልዋ ሕጂ መሊሶም ንኤርትራ፣ ንስኹም ናይ ሂውማን ራይትስ ቫዮሌሽንስ ኣለኩም ይብልዎም ኣለዉ ንኤርትራ። ኤርትራ ጥራሕ ኣይኮነትን፣ ኣብ ኩሉ ኣፍሪካ ይኹን ኣብ ኩሉ ዓለም ዋላ ኣብቲ ወስተርን ዓድታት ናይ ሂውማን ራይትስ ቫዮሌሽንስ ኣሎ እዩ። ሕጂ ንሶም ንኤርትራ ብፍላይ እንድሕር ታርጌት ገይሮማ ማለት እዩ መንግስቲ ኤርትራ፣ they have their own agenda። ንዓና ከም ኤርትራውያን ስኒ ክንድየናይ ክንጥቀመሉ ኢና። ስርዓት ብሓይሊ ቀይሩልና፣ ኣነ ማለት ንሶም ናቶም ሓይሊ መፂኦም ንኤርትራ ወሪሮም፣ መንግስቲ ኣልጊሶም ናቶም ፓፔት ከምፅኡልና፣ እዚ እውን ኣነ ከም ያዕቆብ መጠን ኣይድግፎን እየ። እቲ ሓሲቦም ዘለዉ ከዓ ኣጀንዳ እንታይ ኣጀንዳ ምዃኑ ብድሕሪ ሕጂ ክንፈልጦ ንኽእል ኢና። እቲ ውሳነ ምስ ወፀ ሽዑ ክንርድኦ ንኽእል ኢና። ግን ካልኩሌሽን፣ ብዙሕ ካልኩሌሽን እዮም ዝገብሩ። ሓንቲ ስጉምቲ ምንታይ ክወስዱ? ምኽንያቱ it is costly፣ ቀሊል ኣይኮነን፣ ክቡር እዩ ብጣዕሚ። ብናይ ምጣነ ሃብታዊ ዓይኒ እንተረኣኻዮ ወይ ብናይ ፖለቲካዊ ዓይኒ እንተረኣኻዮ፣ እንድሕር ንኢትዮጵያ ምሒሮማ፣ ንኤርትራ ግን ኣይንምሕራን ኢና ኢሎም ሓደ ውሳነ ከውፅኡ እንከለዉ ጃስቲስ ኣይኮነን። እዚ ኣነ ዋላ ይጋገ እቲ ስርዓት ዋላ ሂውማን ራይትስ ቫዮሌሽን ኣሎ፣ ናይ ኢትዮጵያ እውን ከምኡ ኣለዎ። ስለዚ እቲ ካብ ምንታይ ይብገሱ ከም ዘለዉ ከዓ፣ ኩሉ ግዜ ከምታ መርዒት ዝበላ እቶም ሓይሊ ዘለዎም ብዙሕ ካልኩሌሽን ገይሮም እዮም ሓደ ስጉምቲ ዝወስዱ ማለት እዩ። መርዒት? ኣለኹ። ክሳብ ሕጂ ዝሓለፈ ክልተ ሰለስተ ሰሙን ቀሪብኩም ከለኹ ሃይፖቴቲካሊ ኢና ንዛረብ ነርና። እዚ ዝኾነ ኸውን፣ ከምዚ ክኸውን ዝብል ዳርጋ እቲ ኩሉ ዝተዛረብኩሞ ግን to the point ኣብዚ ሕጂ ንዛረበሉ ዘለና ኮይኑ፣ እቲ ናይ ውሳኔታት ወይ ናይ ምስማዕ ኮነ ናይ ገለ ብኣፍልጦኻ ክሳብ ሕጂ እቲ ክሲ ቀሪቡ ዘሎ፣ ዋላ እኳ እቶም 800 ዝኾኑ ውልቀ ሰባታት፣ ኣስማት ሰምዮም ይኾኑ ደኣ እምበረይ፣ ኮሚሽን ኦፍ ኢንኳየሪ፣ ኣብ ልዕሊ ስርዓት ኤሪትራ እዚ ስጉምቲ እዚ ክትወስድ ወይ ክትሰምዕ እንከላ፣ ብግምትካ ክሳብ ሕጂ ክትሰምዮም ኢልካ ትጽበዮም ገበን ዝፈጸሙ ሰበ ስልጣን ኤርትራ ኣየኖት ይመስለካ? ዋ፣ ናዝ፣ ከቢድ እንድዩ። ኣስማት ሰብ ኣልዕል ኣቢልካ፣ ክትጠቅስ ኣይትኽእልን ኢኻ። እቶም 800 ሰባት ኤርትራውያን ዝቐረቡ ኣብ ልዕሌና ከምዚ ግፍዒ ተፈጺሙ ዝብሉ እሳቶም ነቲ ሽማት ሂቦሞም ኣለዉ። እቲ ሽማት ከኣ ኣብ ዳታቤዝ፣ ናይ ዩናይትድ ኔሽን ሂማን ራይትስ ኮንስል ኣብኡ፣ ተዓሺጉ ከም ዘሎ፣ ማይክ ስሚዝ፣ ገሊጹ ማለት እዩ እቲ መግለጺ ናቱ። ስለዚ፣ ብግምታት ሰብ ምእንቲ፣ ካይነወንጅል፣ ትዕግስቲ ጌርና፣ እንተተጸበና ይሓይሽ። ግን ከምቲ ካስስኦም፣ ዳርጋ ብምሉኡ ትካላት፣ ናይቲ ስርዓት፣ ተኸሲሱ ከም ዘሎ ግን ከም ሓፈሻዊ ክጥቀስ ይከኣል። ኣብ ዘለኻዮ ሃገር ኣብ ሆላንድ ልክዕ ከምዚ ኣብ ካናዳ ዝተወስደ ስጉምቲ ናይ 2% ንኢሎም ዘገድዱ ንዝኸፍሉ ቆንስላት ከምኡ እውን ካልኦት ናይ ኤርትራ ትካላት ክዓጽዉ ምዃኖም ሓቢሮም ነይሮም። ከመይ ትርእዮ እዚ? እዋ ሓደ ሞሽን እዩ። እንታይ እዩ ተገይሩ? ኣብዚ በብእዋኑ እቶም፣ ደለይቲ ፍትሒ፣ ነቲ፣ ኣባላት ባይቶ ናይ ሆላንድ ክረኽብዎም ጸኒሖም እንድዮም። ምዚ ኣብ ጀነቫ ማለት፣ ዝነበረ ክትዓት ኣብዚ እውን፣ እንታይ ተገይሩ፣ ፒቲሽን ተኣኪቡ ማለት እዩ። ፒቲሽን ተኣኪቡ እቶም፣ ተቃለስቲ ናብኡ ከይዶም ማለት እዩ። እቲ ባይቶ እውን፣ ተዘራሪቡሉ ማለት እዩ። ተዘራሪቡ ከዓ ሓደ ሞሽን ኣሕሊፉ ኣሎ። ስለዚ ኣነ ኣብ ሆላንድ እየ ዝነብር። ኣብዚኣ መፂኦም መሰለይ፣ ዝግህሱ ንድሕር ኮይኖም ነቶም ንዓይ ዝውክሉ ኣባላት ፓርላማ ንዖም እየ ክረክብ። እሳቶም ከዓ ውሳነ ወስዱ ንዓይ ምእንቲ ፕሮቴክት ክገብሩኒ። ስለዚ ከምኡ እዩ ኣጋጢሙ ዘሎ ማለት እዩ። ወግን ሆላንድ ብትብዒ ልክዕ ከም ናይ ካናዳ፣ እቲ ጉዳይ ብጽሞና ነቲ ኣብ ኮሚሽን ሂማን ራይት ኦፍ ኮሚሽን ዝሓለፈ ውሳኔ ወይ ዝሓልፍ ትገብሮ ዘላ ኮሚሽን ኦፍ ኢንኳየሪ ብምሉኡ ኣሚኖም ተቐቢሎሞ ካብ ዝተበጊሶም ከዓ ኣብ ዓዶም እዚ ስጉምታት ዝክወስዱ ከም ዝኾኑ ኣብ ጋዜጣ ሓበሬታ ርእየ ነይረ። ናው ያዕቆብ፣ ምንም እኳ ሕጂ እዚ ሆላንድ ንዛረበሉ ዘለና ኣብ ካናዳ ናይ 2% ኣይከፈል፣ ከምዚ ኣይትበሉ ኢሎም ብዙሕ ዕግርግር ዘብል ነገራት ይፍጠር ኣለ እምበር፣ እቲ 2% ምኽፋል ተረፈ ዶ ይመስለካ? ኣይመስለኒን። ምክንያቱ እንታይ ይመስለካ? እቶም ኣባላት ነቲ መንግስቲ ዝድግፉ ሰባት ዝተፈላለየ መንገዲ ቅፅሉ እዮም። ካልኦት እቶም፣ ማለት ዓዲ ክኸይድ ዝደሊ ሰብ ግድን ክኸፍል ስለ ዝኾነ ይኸፍል እዩ። ዋላ ነታ መንግስቲ ይደግፋ ይደገፋ እምበር ክኸፍል እዩ። ግን ኣብ ካናዳ ኮይኑ ክኸፍል ኣይክእልን እዩ። ኣይክእልን እዩ፣ ግን ኣብኡ ከይዱ ኣብኡ ምስ ከደ ክኸፍል እዩ። ኦኬ። ስለዚ ኣይተረፈን። ኣይተረፈን። ኣብኡ መሬት እንድሕር ኬድካ ሰርቪስ እንድሕር ደሊኻ ናይ ግድን ክትከፍል ኣለካ እቲ 2%። መሬት ንዘይኸይድ ኣብ ዓዲ ማለት ፍሉይ መደብ ናይ ዝኾነ መደብ ዘይብሉ ሰብ እንድሕር ኮይኑ ግን፣ ማለት ካብኡ ኤግዛምፕት ኮይኑ ተሪፉ ኣሎ ማለት እዩ። ክኸፍል ኣይኮነን ማለት እዩ። ኦኬ፣ መሬት ዝያዳ ዘላታ ሳራ ሓንቲ ዳ 2% ክከፍል ኮንካ ወይ ብዕሩኽትኻ ብዝመትካ ቤተሰብካ ጌንካ ኣብ ኤርትራ ክኸፍል ኣሎ ወይ ከዓ ንስኻ ምስ ከድካ ኣብ ኤርትራ ክትከፍል ኣለካ። ንሳ እያ። ስለዚ እዛ ኣሰራርሓ እዚኣ እታ 2% ነተን ዓበይቲ ሃገራት ከም በዓል ካናዳ ዕረፍቲ ትህበን ኣብ ሃገረን ይኸፈታ እዩ፣ ኣይክፈልን ኣሎ ማለት እዩ እምበር እቲ ህዝቢ ካብቲ እዚ ሓጢኣት ናይ ገንዘብ ምኽፋል ነፃ ኣይወፅን ማለት እዩ። ዋ፣ as long፣ ማለት እታ መንግስቲ፣ ሕጋ እንተዘይቀየረት ማለት ከምኡ እዩ። ኦኬ። ክቡራን ሰማዕትና፣ ናይ ሎሚ ዝርርብ ዳርጋ ሓፂር ክኸውን እዩ ማለት እዩ። ኣብ መንጎ ክልተ ሰብ ከምኡ እውን እቲ ናይ ቴሌፎን ላይን ተባላሽዩ ስለ ዘሎ ብክልቲኦም ጥራይ ስለ ዝኾነ፣ ዳርጋ ነዊሕ ክወስድ ኣይመስለንን እዩ። ይኹን እምበር ንግዚኡ ስጋዕ ኣብቲ ሕቶታት ንምለስ በዚኣ ሙዚቃ ግዜኣ ጌርና ንዘናጋዕ። ንዕዑ ዘይጸልዎ ዘይሕማሙ ዝቕንዞ እንታይ እዩ? ዝወዓልክዮ ዝሓደርክዮ ዘሕለፍክዮ እንታይ ኢለዩ? ሰብ ይዛረብ ሕደግዮ የፍቅረኪ ከምቲ ዘለኽዮ። ብዘየገድስ ፍቕረይ ፍቕሪ በይነይ። 30 ዓመት ኣብ ዱር ሰቢርና፣ ንሓደ ዘበን ቃንዛ ቃልስና፣ ንመንነትና ነዛ ክብርና፣ መሮር በሊና ብንእስነትና። ኤይ ደብረሃት ከርተተይ ስደተይ ገድለይ መንነት። ተሰዲድና ፋሕ ብትን ኢልና፣ ፈቖዳ ሃገር ርእስና ኣድኒና፣ በቲ ሓያል ኒሕ ዝከኣል ጌርና፣ ነዛ መንነት ነዛ ክብርና ኸይ። ኡይ፣ መንነት፣ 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 መንነት። ኣቱም ሰባት። 88.1 ድምፂ ኤሪትራ ዝርርብ ወይ ቃለ መጠይቕ ምስ ኣቶ መርዕድ ዘርኡ ካብ ሆላንድ፣ ከምኡ ምስ ኣቶ ያዕቆብ እድሪስ ዓብደላ ካብ ቶሮንቶ፣ ክልቲኦም ቬተራን ተጋደልቲ። ኣንፎርቹኔትሊ፣ ሎሚ ሕቶን ርእይቶን ፈትኑ፣ ግን ኣነ ካብ ዝፈቲነ ይቕበላ ኣለዋ እንተ ክልተ ላይን። ስለዚ ጽን ኢልካ ምስማዕ ጥራይ እዩ ዘሎ ማለት እዩ። ኣቶ መርዕድ፣ ኣብ ዝሓለፈ ክልተ ቅነ ክንዘራረብ ከለና ምስ ኣድያምን ክብረኣብን፣ ሲሚላሪቲ ኮምፔር ኤንድ ኮንትራስት ምስ ናይ መራሒ ናይ ሱዳን ዝወሰድዎ ስጉምቲ ጌርና ንሪኦ ነርና። Which it means እዚ ንፕሬዚደንት ኢሳያስ፣ ዘለዎ ገንዘብ ፍሪዝ ክገብር፣ ንሱ ካብ ሃገር ንኸይንቀሳቐስ፣ ከምዚ ዝኣመሰሉ ውሳኔታት ሓልፉ ኮኑ ዝብል ግምት ወሲድና ነርና። ካብኡ ዝፍለ ኣይኮነን ኢና ንብል። ይኹን እምበር ክሳብ እዚ ሕጂ እዚ ቀሪቡ ዘሎ ክሲ ኣብ ልዕሊ ሓደ ሰብ ዘይኮነ ኣብ ልዕሊ ስርዓት ኤርትራ እዩ። ክሳብ ሕጂ ፕሬዚደንት ኢሳያስ ኣብዚ ናይ ኮሚሽን ኢንኳይሪ ሽሙ ኣይተሰመየን። እቲ ግፍዒ ብሓፈሽኡ ንቲ ስርዓት ኤርትራ ኣብ ልዕሊ ህዝቢ ኤርትራ ዝፍጽሞ ዘሎ ጉዳይ ጥራይ ይዛረብ ዘሎ። እዚ ምስቲ ብኣሞይ ዝገበርናዮ ተዛማዳይ ዶ መስለካ ወይ ንሕና ካብ ግግያና ተበጊስና? መርዕድ። እና ክስታይ እንድዩ፣ ገና እቲ ክሲ፣ እቲ ገበን ኣንጻር ሰብኣውነት ተፈጺሙ ዝበሃል ዘሎ ክሓልፎ ዝግብኦ መስርሓት ኣሎ። ኣብቲ ቤት ምኽሪ ናይ ሰብኣዊ መሰላት ተዘትይሉ ኣሎ። ኣብ ኦክቶበር ንጀነራል ኣሰምብሊ ናይ ዩናይትድ ኔሽን ክኸይድ እዩ። ድሕሪኡ እቲ ኣሰምብሊ ናይ ዩናይትድ ኔሽን ከኣ ንባይቶ ጸጥታ፣ ከምኡ እውን ንናይ ኣፍሪካ ዩኒየን ክታያት ንኸምኡ ክመርሖ እዩ ማለት እዩ። ሽዑ እዩ ዝፍለጥ። ሽዑ እንታይ እቲ ክሲ ንመን እዩ ግን ዘጠራጥር ኣይኮነን። ነቲ ስርዓት ስኒ ኣብ ኤርትራ ቶታሊቴሪያን ሬጂም እዩ ዘሎ፣ ገባቲ ስርዓት እዩ። እቲ ማስተር ማይንድ ከዓ እቲ ቀንዲ። ስለዚ ኣነ ኣይጠራጠርን፣ ከም ቀንዲ ኢሳያስ ኣብኡ ክህሉ ማለት እዩ። ካልእ ምስዚ ናይ ዑመር ኣልበሺር ምስኡ ኣየወዳደርናዮን። ኣብ ዝሓለፈ ጥራሕ ተኸሲሱ ከም ዘሎ እምበር ዑመር ኣልበሺር እቲ ስርዓት ኣይኮነን ተኸሲሱ፣ እሱ እዩ ተኸሲሱ ከም መራሕቲ ሃገር። እዚ ግን ጥራሕ እቲ መራሕ ሃገር ዘይኮነ ዋላ እቲ ወታደራዊ ትካላቱ እቲ ጸጥኡ ትበሎ፣ እቲ ናይ ሳውኡ ትበሎ፣ ኩሉ እቲ ወዲ ሰብ ዝብደለሉ ቦታታት ኩሉ እዩ ተኸሲሱ ዘሎ። ስለዚ ኣሽማት እኮ ኣለዎም እዞም ሰባት እዚኣቶም። እቶም ምስክርነት ዘቕርቡ መን እዩ ቀጥቂጥዎ፣ መን እዩ መሕቁልቱ ምሊቕዎ ይፈልጥ፣ ይሂብዎም ኣሎ እቲ ሽማት። ስለዚ ከምኡ እንተረኣናዮ ይሓይሽ እምበር፣ ሕጂ ከምዝን ከምዝን ተበልና ጥራሕ ስፔኩሌሽን እዩ ክኸውን። ልዕሊ ኩሉ ከዓ ነቲ ሰማዒ ህዝቢ ምህውታት ካይኮነና። ኦኬ፣ ያዕቆብ። ኣነ ከም ትመስለኒ፣ ማለት ብልዕሊ እቲ መርዒ ዝበሎ፣ እታ ኮሚሽን ጋና ብዙሕ ስራሕ ኣለዋ መስለና ኣነ ዝርእዮ። ምኽንያቱ ቀዳማይ ነገር፣ እቲ ኣኪቦም ዘለዉ ሓቅታት ብዛዕባ እቲ ማለት ኢንተርቪው ዝገበርዎ፣ እቲ ዝቐረበሎም ኢንፎርሜሽን፣ እዚ ኩሉ ሓደ፣ ማለት፣ ክሳዩ፣ ፋክት ማለት እዩ። እቲ ካልኣይ ድማ ዓዲ ኣትዮም ቤት ማእሰርቲ ማለት፣ ከይዶም ምስ እሱራት ተራኺቦም፣ ኣብ ውሽጢ ኮይኖም ብዙሕ ምርመራታት ኣካይዶም እቲ ሓቅን ዘይሓቅን፣ ኣመራሚሮም ሓደ ውሳነ ክወስዱ ቀሊል ኣይኮነን ማለት እዩ። ንሱ እንተዘይብሎም ጨብጥታት ኣለዎም፣ ግን ነዚ ጨብጥታት ብዝያዳ፣ ዝሕይሎ፣ ኢንፎርሜሽን፣ ከም ዘይረኸቡ፣ ንፈልጥ ኢና። ሕጂ በቲ ረኺቦም ዘለዉ፣ ዝርዝር ናይ ኣሽማት ይኹን፣ እቲ ተግባራት ኩሉ ኣብ ግፍዒ ኣብ ልዕሊ እቶም ውልቀ ሰባት፣ ተፈጸመ ብኡ ጥራሕ ክኸዱ እንድሕር ኮይኖም፣ እዚ እውን ሓደ ማለት ናቶም፣ ገምጋም፣ ክንፈልጥ ማለት ብኡ ገይሮም ኮንደም ክገብሩ ይኽእሉ እዮም። ነቲ ስርዓት ድሓረ ብውልቀ ሰባት ክኣትዉ ይኽእሉ እዮም። ኣስፊሖም ከዓ፣ ዝያዳ ኢንፎርሜሽን ክረኽቡ ኣለዎም ማለት እዩ። ስለዚ ኣነ ከምቲ ዝርእዮ፣ ተሃዊኾም ውሳነ ክወስዱ እንድሕር ኮይኖም እቲ ሙሉእ ሓቂ ኣይረኽብዎን ኣለዉ ማለት እዩ። ኣነ እሲ፣ ኦኬ። መርዕድ ሰበ ስልጣን ኤርትራ ኣቶ ዑስማን ሳልሕ፣ ኣቶ የማነ ክብረኣብ ንሓንቲ ሕቶ ዝተፈላለየ መልሲ ሂቦምላ። እታ ሕቶ ንእሱራት ዝምልከት ክትከውን ከላ፣ ኣቶ ዑስማን ሳልሕ እሱራትና ኣብ ጽቡቕ ቦታ ምስ ዓቢ ክንክን ብጽቡቕ ተታሒዞም ይነብሩ ኣለዉ ክብል ከሎ፣ ኣቶ የማነ ከኣ ነዚኣ ክዛረበላ ኣይደልን፣ ሰጊርዋ ሓሊፉ። ርእይቶኻ ብዛዕባ እዚ? እወ፣ ኣነ እውን ሰሚዐ ነይረ ምስቲ ናይ ሬድዮ ፈረንሳ ዝገበሮ፣ ኣብ ጽቡቕ ኣእዳው ኣለዉ፣ ኩሎም ከኣ ብህይወቶም ኣለዉ ኢሉ። ዑስማን ሳልሕ ኣብቲ ቦታ እቲ ክኸይድ ኣይፍቀደሉን እዩ። ኣይፈልጥን እዩ። ክልተ ሰባት እዮም ክፈልጡ ዝኽእሉ። ሓደ ኢሳያስ ባዕሉ እዩ። እቲ ካልኣይ ከኣ ዶክተር ሃይለ ምሕጹን። ክሓሙ ከለዉ ዶክተር ሃይለ ምሕጹን ጥራሕ እዩ ዝኸይድ። መን መን ኣለዉ እዞም ክልተ ሰባት ወይ እቶም ኣብኡ ዘለዉ ሓለዋ እዚኣቶም ጥራሕ እዮም ክፈልጡ ዝኽእሉ። ስለዚ እቲ ዘረባ ኣነ ከምዚ ዕቱብ ዘረባ ኣይወሰድክዎን። ጥራሕ ነቲ ዝኸይድ ዝነበረ ፖለቲካዊ ሃዋህው ንዑ ንምዝንባዕ ዝመጸ ዘይቅርጥው ሓበሬታ እየ ዝብሎ። ምኽንያቱ ኣብቲ ጀነቫ ናይ ሂውማን ራይትስ ሕቶ ንኤርትራ ኣመልኪቱ ይካየድ ስለ ዝነበረ፣ ነዚ ንምዝንብዑን ነዚ ንምጽላውን ነቲ መራኸቢ ብዙሓን ተጠቒምካ ካብቲ ዝቐርብ ሕቶታት ምዝንጋዕ ከምኡ ገይረ እየ ዝወስዶ። ኦኬ። ያዕቆብ? እወ፣ ኣነ እቲ ዓንተቦይ ዝበልክዎ፣ እቲ ናይ ሕጂ ዑስማን ሳልሕ እቶም እሱራት ጽቡቕ እዮም ዘለዉ፣ ጉድ ሃንድስ ዝበሎ፣ ጽባሕ ድሕሪ ጽባሕ ነዚኣ ከረጋግጽዋ ክእሉ ድዮም? ነቲ ኮሚሽን ኦፍ ኢንኳይሪ፣ ናይ ሂውማን ራይትስ ኮሚሽን ኦፍ ኢንኳይሪ ንኦም ተራኸቡ ምስኦም ንዕሞ ራእይዎም፣ ኩነታቶም ራእዩ ኢሎም ከቕርቡ ክእሉ እዮም? They cannot promise that። ምኽንያቱ ኣለዉ ድዮም የለውን፣ ክንደይ ሃሊቖም እዮም፣ ክንደይ ኣብ ህይወቶም ኣለዉ፣ እዚ ኩሉ ናብ ካልእ ክስታይ ክስሕብ ስለ ዝኾነ ንሶም ጥራሕ ኣብቲ ከምታ ናይ ኣብቲ ግዜያዊ ዘሎ ፖለቲካ ሃዋሁ ንዑ ክስታ ክገብሩ ማለት ኖ፣ ሕሶት እዩ። ንሕና እቲ ሓቂ እዚኣ ኢሎም ጥራሕ ኣብኣ ገይሮም ኣብኣ ኮይኖም ክዓጽዋ እዮም እምበር ካብኡ ዝያዳ ክኸዱ ኣይኮኑን። ስለዚ እቲ ኮሚሽን ኦፍ ኢንኳይሪ ሕጂ ሓድሽ ኢንፎርሜሽን ረኺቦም ነዚኣ ክከታተሉ እንድሕር ኮይኖም ናበይ ክበጽሑ ምዃኖም ማለት ክፈልጥ ኣይክእልን እየ። ወይ እዚኣ ከም ሓንቲ ነጥቢ ሒዞማ ምስቲ መንግስቲ ኣብ ዘተ ኣትዮም ክንሪኦም ኢና ንደሊ ዘለና ነዞም ሰባት እዚኦም ኢሎም ክቀርቡ ክእሉ ድዮም? ወይስ ቅድሚ ሕጂ ፈቲኖም ነይሮም ጨሪሾም ስለ ዝዓገትዎም ተስፋ ኣይክህልዎምን እዩ? ብርእይቶኻ መርዕድ፣ ክሳብ ሕጂ ንሕና ንፈልጦ ሰባት የለውን። እዞም ሰባት እዚኦም ብዕድመ ደፊኦም እዮም። ብህይወቶም ዘለዉ ዶ ይመስለካ? ምናልባት ሸሪፎ ተሰዊኡ እዩ ዝብል ወረ ነይሩ። ሓደ ሓደ ከምኡ። ብዛዕባ እዚ ፍልጠት ኣለካ ዶ? ኖ፣ ኣነስ እዞም ሰባት እዚኣቶም መራሕተይ እንድዮም ነይሮም። ናቶም ጽቡቕ እፈልጥ፣ ናቶም ሕማቕ እፈልጥ። ከም ሰባት ከኣ ብህይወቶም ክህልዉ፣ ንደቆም፣ ንስድራ ቤቶም ክህልዉሎም፣ ዋላ ነታ ሃገር ክህልዉላ ይደሊ። ግን ኣይመስለንን። ገምጋም እዩ ግን እዚ። ኩሎም ስኒ ብህይወቶም ኣለዉ ዝብል ገምጋም የብለይን። ኢንሻላ እዚ ገምጋም እዚ ጌጋ ክኸውን። ዋላ I hope so. ዘለኹስ ጌጋ ክትኮነለይ ኣነ ደስ ምስ በለኒ። I hope so. ንኤርትራ ጽቡቕ፣ ንስድራ ቤቶም ጽቡቕ፣ ንዓና ጽቡቕ፣ ንኹሉ ጽቡቕ ምስ ኮነ። ሓደ ስኒ ኣብ ዒራዒሮ ኣሲርካዮ ስኒ፣ 15 ዓመት ኣሲርካዮ ስኒ፣ ኣብ ጽቡቕ ኣእዳው ኣለዉ ትብል? ሓለፍቲ እኳ እዮም ነይሮም ንዑስማን ሳልሕ እዞም ሰባት እዚኣቶም መራሕቲ እዮም ነይሮም ኖ። ያዕቆብ ትምልእ ኣሎ ካልእ ሕቶ ይከኣቱ። ኖ ኖ ንዝምልኦ የብለይን መርኢድ ጠቕሊልዎ እዩ። ስለዚ ኣነ እውን ብህይወቶም ከም ዘለዉ ኣይመስለንን። ምክንያቱ ከምታ ናይ ዕድመ ኣላ ናይ ሕማም ኣላ ገሊኡ ዳያቤቲክ ዝኾነ ገሊኡ ሃይ ብላድ ፕሬሸር ዘለዎ ብዙሕ ነገራት ኣሎ። ዳሓር ስትሬስ ኣብ ልዕሉ ኣትዩ ፍራስትሬሽን ኣሎ። እዚ ኩሉ ዲፕሬሽን ከምፅእ ክእል እዩ። ገሊኣቶም እንታይ it is hard ምክንያቱ ሓንቲ ጨብጥታት የብልናን ሓንቲ ኢንፎርሜሽን ስለ ዘይብልና ጥራሕ ንግምት ኢና ዘለና እምበር ናቶም ኣበይ ከም ዝበፅሑ ቀደም ኣጥፊኦሞም ድዮም እንታይ ድዮም ገይሮሞም ብሕማም ድዮም ጠፍኡ ዘለዉ ክንፈልጥ ስለ ዘይንኽእል ጥራሕ ንግምት ኢና ዘለና። ከምታ መርኢድ ዝበላ ተስፋ ንገብር ብህይወቶም ክህልው ከምኡ ድማ ክስታይ ተረኺቡ ማለት ፍርዲ ማለት ዝቀርቡ ሰባት እንድሕር ኮይኖም እቲ መንግስቲ ክሬዲቢሊቲ ረኺቡ ከዓ ናብ ፍርዲ ከቕርቦም ብህይወቶም ክሪኦም ንፈቱ። ያ ብቴክስት ዝመፀኒ መልእኽቲ መርድ ኮሚሽን ኦፍ ኢንኳይሪ ሕጂ ነዞም ኣብ ውሽጢ ሃገር ዘለዉ መራሕትን ዓበይትን ክሲ ክሰምዕ ከሎ ኣብቲ ኩነታት ቅድም ኣቐድም ኣቢሎም ዝነበሩ እሞ ሕጂ ኣብ ስደት ከም ደንበ ተቃወምቲ ኮይኖም ላዕልን ታሕትን ዝብሉ ዘለዉ ከም በዓል ኣቶ መስፍን ሓጎስ፣ ከም በዓል ኣድሃኖም ገብረ ማርያም፣ ከም በዓል ጀነራል ተኸስተ ኣብቲ ክሲ ተኣትዉ ዶ ይመስለካ ዝብል ሕቶ መፅዩ። ዋ ድሕር ገበን ፈፂሞም ነይሮም ዶ? እሞ ካብቶም 800 ሰባት ከዓ እንተ ደኣ መስፍን ሓጎስ ክሳደይ ረጊፁ ፍሉይተይ ሓቂቕዋ ነይሩ ኢሉ ዝኸስስ ድሕር ኮይኑ ይኣትወ ኮርስ። ስለዚ ንኩሉ ናፃ ዝገብር ኣይኮነን። ኣብ ደገ ሃሉ ኣብ ውሽጢ እቲ ክስታት ቀሪቡ ዘሎ እሱ እዩ እቲ ወሳኒ። ምክንያቱ እቲ ኣኽባሪ ሕጊ ምስክሩ እቲ ከሳሲ እቲ ቃሉ ዝህብ ዘሎ ሰብ እዩ። ግን ያ ኣነ ከምኡ እየ ዝርኢ። Tell me ምረድ ንስኻ ናይ 20 ዓመት ተጋዳላይ ናይ ሻዕብያ ዝነበርካ ይግደፍ እንታይ እዩ ፅልኣ ምስ ህዝቢ ኤርትራ? እንታይ እቲ ሽግሩ ፕሬዚደንት ኢሳያስ ንህዝቢ ኤርትራ ብጥሜትን ብሕማምን ብታሽሙን ክውድኦ ዝደሊ እንታይ ስለ ዝገበረ እዩ? እዚ እቲ ስትራቴጂ ካብ ሜዳ ሒዝዎ ዝመፀ ድዩ ወይስ ኣብዚ ሕጂ ዝተፈጥረ ይመስለካ? ሕጂ ዝተፈጥረ ኣይኮነን። እዚ ሕጂ ዝጥቀምሉ ዘለዉ ኣገባብ ምሕደራ ዋላ ኣብ ሜዳ ከለና ከምኡ እዩ ነይሩ። ግን እንታይ ኢና ፈጢርና መሲልካ ኣብ ሰውራ ኤርትራ ነቲ ዝዓበየ ዕላማ ዝስዋዕ ሰብ ፈጢርና ንመሰላቱ ንነፍሱ ንስድራ ቤቱ ካልኣይ ሰሪዑ ነቲ ዝዓበየ ዕላማ እቲ ዝዓበየ ዕላማ ንብሎ ከዓ እቲ ሃገራዊ ናጽነትን ናይ ዜጋታት ሓርነትን ነዚ ዝስዋዕ ዓይነት ሰብ ኢና ፈጢርና። እምበር እቲ ምሕደራ ቀደም ንኣብነት እስኻ ክንዲ ሰብ ዝኣኸልካ ነቲ ሰውራ ሓዲግካዮ ድሕር ኬድካ ንስድራኻ ከይዶም ከብቶም መሕድግዎም። ልክዕ ከምዚ ወድኻ ከይዱ 50,000 ክፈል ዝብሉኻ ማለት እዩ። ስለዚ እቲ ምሕደራ ኣይተቀየረን። እቲ ኣብ ፀቢብ ፖለቲካዊ ውድብ ዝነበረ ምሕደራ ንዕኡ ኣብ ሃገር እዮም ከስርሕዎ ዝፍትኑ ዘለዉ። ይሕርብተካ እንታይ ኮይኖም እዮም እዞም ሰባት እዚኣቶም ንናጽነትን ንሓርነትን ናይዚ ህዝቢ እዚ ተቃሊሶም እኳ እዮም። እንታይ ኮይኖም እዮም ነዚ ህዝቢ እዚ ከም ሓርገጽ ኮይኖም ንሓርገጽ ተቀይሮም ሕጂ ዝግህፅዎ ዘለዉ? ወል እስኻ ናታቶም ኮሎኔል ስለ ዝበልካ ምናልባት ስፍሕ ዝበለ ኣፍልጦ ትህልወካ። ዘድነብረኒ ስኒ ኣነ ሰብ ኣይኮንኩን ማለት እዩ፣ ነቢ እየ ማለት እዩ፣ ነቢ ክኸውን እየ። ያዕቆብ፣ tell me ብናትካ ኣረኣእያ ፕሬዚደንት ኢሳያስ ኣብ ልዕሊ ህዝቢ ኤርትራ ንዓይ ብናተይ ግምት ፅልኢ ዘለዎ ኮይኑ ይስማዓኒ። ህዝቢ ኤርትራ እዚኣ ግበር ትበሎ ሕራይ ኢሉ ከም ኣምላኽ፣ ከም ነቢ ኣኽቢሩን፣ ከም ውላዱ ገይሩን ዝሓዞ ህዝቢ፣ እዚ ክፈድዩ ኣብዚ ሰዓት እዚ ንዓይ ናይ ግሊ ጽልኢ ዘለዎ ይመስለኒ። ገለ ነገር ኣፍልጦ ዘለካ። ዋላ ኣነ ዝስምዓኒ ብዛዕባ ፕረሲደንት ኢሳያስ ከም ውልቀ ሰብ፣ ማለት፣ ናቱ ሳይኮሎጂ ኣጽኒዐ ከምዚ እዩ ክብለካ፣ ማለት፣ ዘበት እዩ የብለይን ማለት እዩ። ግን ከም ተዓዛባይ፣ ከም ኤርትራዊ፣ ንሓጺር ግዜ ረኺበዮ ንዕኡ ማለት ኣብ ሜዳ ቀደም፣ ማለት፣ ቅድሚ፣ ቅያደ ዓማ ከሎ ዋላ ኣብ ሻዕብያ? ቅያደ ዓማ እንከሎ ሽዑ ተራኺብና ኢና። ብድሕሪኡ ድማ ኣብ ካርቱም ኣብ ሰዓታት፣ ቅድሚ እቲ ናጽነት ገለ ንቁሩብ ግዜ ተራኺብና ኢና። ግን ኮፍ ኢልና ዘዕለልናሉ እንተሎ ንሓጺር ግዜ እዩ። ስለዚ ናቱ ሳይኮሎጂ ማለት ኣነ I'm not a psychologist፣ ግን ከምቲ ዝዕዘቦ ዘለኹ it is a one man show፣ ኩላህና ንፈልጦና one man show ስለ ዝኾነ ኸዓ ከምቲ ናቱ ክስታይ እዩ። ለይቲ ተሲኡ ዝሓስበሉ ምስ ወግሐ ዝፍጽሞ ወይ ለይቲ ዝፍጽሞ ነገር እዩ። ህዝቢ ኤርትራ ድዩ ዝጸሊእ ወይስ ነቶም ምስኡ ዝነበሩ ውልቀ ሰባት ድዩ ዝጸሊእ ወይስ እንታይ እታ ጸገሙ? እዚ ኩሉ ሓደ መጽናዕቲ ንበይኑ ሓደ ሳይኮሎጂስት ኣምጺኻ ንሰብኣይ ናቱ ሳይኮሎጂ ኣጽኒዕኻ፣ ክስታይ ክተብሎ ኣለካ ማለት እዩ፣ ሓደ ገምጋም ክትበጽሕ። እቶም ምስኡ ዘለዉ፣ ጀነራላት ይኹኑ ዋላ ፖለቲሻንስ ይኹኑ እንታይ እዩ እቲ ናቶም ግደ? እንታይ ውድዮም ንሶም? ጥራሕ ንፕሬሲደንት ኢሳያስ ጥራሕ ኣይኮነን፣ ክሳብ ንገብር ንሕና ብዛዕባኡ ጥራሕ ንዛረብ። ግን እቶም ምስኡ ዘለዉ እንታይ ውድዮም? ሰብ ድዮም ወይስ፣ ናቶም ሓሳባት ኣለዎም ድዮም? ንዚ ነገር እዚ ይቃወምዎ ድዮም? ወይስ ፉሊ ፓፔትስ ኮይኖም ማለት ከምዚ ከም ድላዩ ከምዚ ግበር፣ ከምዚ ትግበር፣ ከምቲ ንሪኦ ማለት ንሕና ካብ ደገ ኮና ንዕዘቦ ኣለና እምበር ኣብ ውሽጢ ኮና ንሪኦ ብዙሕ ነገራት የብልናን። ካብ ውሽጢ ሃዲሙ ዝወፅእ ካብኡ ንሰምዖ ብዙሕ እዩ። እቲ ኩነታት ንርእሱ ፖለቲካዊ ይኹን ዋላ ኢኮኖሚ ይኹን ኩሉ ሕማቕ ከም ዘሎ ንፈልጥ ኢና። ስለዚ እቲ ስርዓት ከም ስርዓት ኣብ ምንታይ ተመርኩሱ እዩ ነዛ ዓዲ እዚኣ ከም ድላዩ ዘካይዳ ዘሎ? ናብ ምንታይ ክበጽሕ እዩ፣ ናብ ምንታይ ከብጽሖ እዩ ነቲ ህዝቢ ኤርትራ? ኣነ እቲ ፊውቸር ብጣዕሚ ብሊክ ዝኾነ፣ ዳርክ ዝኾነ ኮይኑ ዝረኣየኒ ዘሎ። ከምቲ ንስኻ ትሪኦ፣ ከምቲ፣ መሬት ዝሪኦ፣ ከምቲ ካልኦት ኣብ ደገ ኮና ንሪኦ ዘለና፣ ተመሊስና ናብ ዓድና ከም ልብና፣ ኣነ ተመሊሰ ኣብታ ዝተወለድኩላ ቁሸት ኣብኣ ክነብር ምፈተኹ ነይረ ሎሚ። እዛ ዕድል እዚኣ ግን ኣይርእያን እየ ኣብዚ ዘሎ ኩነታት። ስለዚ your guess is my guess። ዋላ ብዙሕ፣ ዋላ እንተ 24 ሰዓት ተዛሪብና ብዛዕባኡ ዝውዳእ ነገር ስለ ዘይኮነ፣ ኣነ ዝርእዮ ዘለኹ እዚ ሰብ እዚ ከም ሰብ መጠን፣ ከም ውልቀ ሰብ መጠን፣ he's just a dictator and he's doing whatever he thinks። ማለት ንሱ ዝሓሰቦ፣ ንሱ ዝሓለመሉ ጥራሕ እዩ ዝገብር ዘሎ ይብል ኣነ። እቶም ምስኡ ዘለዉ ድማ they are puppets፣ ሓንቲ፣ ውሳነ ክወስዱ ዘይክእሉ ሰባት እዮም። ናቶም ረብሓ ጥራሕ እዮም ዝርእዩ ዘለዉ። ህዝቢ ይሳቐ ኣይሳቐ፣ it is a big prison ኮይና ዘላ እታ ኤርትራ ዓድና። ኦኬ። ንሕና ድማ ኣብ ደገ ኾንና ሓድነት ከይንረክብ የብልናን። Unfortunately። ያ። መሬት ፕሬዚደንት ኢሳያስ ክውሮ ከሎ፣ ክኣቱ ከሎ ከም ጅግና፣ ከም ነቢይ፣ ከም እንታይ ክብለካ እሞ ህዝቢ ኤርትራ ንዕኡ ከምኡ ገይሩ ኣኽቢሩ ዝሓሰብ ሰብ ሽሙ ዝጸውዖን ዘኽበረሉን ብጅግንነት ተይዝኾነ ብኻልእ ኣይፍለጥን ነይሩ። ኣብዚ ቀረባ እዚ ግዜ ግን ነቲ ፍና ናቱ፣ ሽም ናቱ ባዕሉ ንታሕቲ ኣውሪድዎ። ሕጂ ነቲ ናቱ ዝነበረ ፍናን ጅግንነትን፣ ሓቅነትን ኣብ ግብሪ ንኸተርጉሞ እንታይ ክገብር ዘለዎ ይመስለካ? ቀላል እኮ እያ። ከምዚ ዝበልካዮ ህዝቢ ኤርትራ ኣማን እንድዩ፣ መስኪን ህዝቢ እዩ። ከምኡ ስለ ዝኾነ እዩ ሓደ ተጋዳላይ ስኒ፣ እንታይ ኢሉ መሲልካ? ነዚ ህዝቢ እዚ ስኒ 10 ግዜ መይተ ክትስእ ዝኽእል እንተትኾንስ 10 ግዜ ምስ ተሰዋእኩሉ ኢሉ። ስለዚ፣ እቲ ዝና፣ ብክስታያት ዝኸይድ እንድዩ፣ ብቤላ ቤለው፣ ዝኸይድ እንድዩ። ስለዚ ህዝቢ ኤርትራ ከም ዓቢ ጅግና እዩ ተቐቢልዎ። ሕጂ ነታ ቀዳመይቲ ኣቀባብላ ናይ ህዝቢ ንዓ ክመልሳ ዝደሊ ድሕር ኮይኑ፣ ኢሳያስ ሓንቲ ምርጫ እያ ዘላቶ። ኣንቱም ሰባት፣ ኣነ መሲልኒ ንሕማቕ መገዲ ከዓ የጥፍኣኩም ኣለኹ። ስለዚ ንዑ ተረከቡ ንህዝቢ ኤርትራ። እዚኣ ከዓ ኣይገብራን። እዚኣ ደድገብር፣ እዚኣ እውን ዝዓበየት ጅግንነት እያ ነይራ። ካብታ መጀመርታ ብወረወረ ትኸይድ ጅግንነት፣ እታ ዝበለፀት ጅግንነት ምትኮነት ነይራ። ሕጂ ኸ? ምኽንያቱ፣ ሰባት ስኒ መሲልዎም እውን ሓደ ኣይዲዮሎጂ ሒዞም፣ ንሓደ ህዝብን ንሓደ ሃገርን ኣብ ችግር ከውድቕዎ ይኽእሉ እኳ እዮም። ግን ድሕሪኡ ክምለሱ ኣለዎም። ዋ፣ ተጋጊና ኣለና፣ እንታይ ኢና ንገብር ዘለና? ክብሉ ክኽእሉ ኣለዎም። ኣብዚ ግን፣ ከምኡ ዝበሃል ነገር የለን። እቲ ጭካነ ስኒ፣ ኣብ ዝለዓለ ጥርዙ በፂሑ። ስምዓንና፣ most notorious African warlords ንብሎም ነይሮም። በዓል ጆሴፍ ኮኒ ኣብ ኡጋንዳ፣ በዓል ኢድ ኣሚን ኣብ ኡጋንዳ፣ በዓል ቀዛፊ ኣብ ሊብያ፣ በዓል፣ ቻርለስ ቴይለር ኣብ ላይቤርያ፣ በዓል፣ እዚ ሞካሳ ኣብ ሴንትራል ኣፍሪካ። ምስኦም እኳ እዩ ዝስራሕ እዚ ሰብኣይ እዚ። ሙጋቢ። ሙጋቢ ግን ኣትሊስት ሲስተማቲካሊ ከማን፣ ክሳብ ትገብር። እዚኦም፣ ካብቲ ዝነበርዎ ማዕረግ ስኒ ንዝኸፍአ ባዕሎም ከይዶም እዮም። ካብ መራሕቲ ስኒ፣ ካብ ፕሬዚደንትታት ናብ ወርሎርድስ፣ ገጾም ተሰጋጊሮም ማለት እዩ። እሞ ሕጂ ኸ፣ እዚ ናይ ዩናይትድ ኔሽን ኢንኳይሪ ብምርኣይ እሞ እቲ ዝተሰምዐ ካብ ናይ 800 ሰባት ንላዕሊ ክስታት ርእዮም ከምዛ ትብላ ዘለኻ ንሕና ተጋጊና ኢና፣ ቅዋም ይትርጉም ኣለና፣ ይትርጉም፣ እስራት ይፈትሑ ኢሎም እንተፈቲሖም፣ ተምሃራይ ን18 ወርሒ ተኮይኑ ናሽናል ሰርቪስ ካብኡ ንላዕሊ፣ ኣብ በቦቱ ኣብ ዝኽእል ኮይኑ ክሰርሕ ክፍቀደሉ፣ ህዝቢ ኤርትራ ካብ ሃገሩ ከምድላይ ክኣቱን ክወፅእን ከምኡ እውን ሕግን ፍትሕን እንተዘኽብሩ ፕሬዚደንት ኢሳያስ ታግዥነቱ መለሳ ዶ መስለካ? ከምዛ ዝበልኩኻ እኳ፣ ሰብ ይጋገይ። ኖ፣ ነዚአን፣ እዘን ዝሃብኩኻ ነጥብታት እባ ረኣየን። ተጋግየ ከይበለ ነተን መስርሕ እንድሕር ቀዊርወን። ማሕበረሰብ ዓለም እንታይ እዩ ዝብል ዘሎ? እታ ቅዋም ናይ 1997፣ ከተግብራ፣ እሱራት ክፈትሕ፣ እቲ ሃገራዊ ኣገልግሎት፣ ንዝተወሰነ ክኸውን፣ መሰል ናይ ዜጋታት፣ ከኽብር ግቡእ ናይ ሓደ መንግስቲ ክገብሮ ዝግብኦ ነገር ክገብር እዩ ዝጠልቦ ዘሎ እኳ ማሕበረሰብ ዓለም። እሞ እሱ ገበሮ እብላ ኣለኹ ሕጂ። ገና ናብ ኒው ኣብቲ ጠለብ ከይከደ ከሎ። ክገብሮ ጽቡቕ። ድሕሪኡ እንታይ ይኸውን? ጉዳይና ኣብ ትሕቲ ምቁጽጻርና ይኣቱ ማለት እዩ። Exactly. ኣብ ክንዲ ጉዳይ ኢሳያስን ካልኦት፣ ሰበ ስልጣን ኣብ ሄግ ወይ ኣብ ኣፍሪካ ከይዶም ዝፍረዱ ኣብቲ ውሽጢ ዓድና ባዕልና ጉዳይና ነመሓዳድር ማለት እዩ። Exactly. ያዕቆብ፣ እዛ ክንዘረባ ጽናሕካ ተዳ ሰውዒልካ ኢልካ ብኣቋራጭ መንግስቲ ኤርትራ ኣብ ሰዓት እዚ እቲ ጠለባት ገና ኣብ ፍርዲ ናይ ኣይሲስ ኣብ ካልእ ከይበጽሖ ከሎ እቲ እንተተርጉምዎ እታ ጅግንነቱ ምመለሳ ዶ ሃገር ከ ኣብ ሰላም ዶ መሰፈነት ይመስለካ? ናይ ጅግንነት ገዲፍካ it will become a revolution and which is completely፣ ማለት ኣብ ዲስብሊፍ ከእትወና ክእል እዩ። ከመይ? ምኽንያቱ፣ እወ ኣነ ነቶም እሱራት ክፈትሕ እየ፣ እቲ ኮንስቲቱሽን ግብሪ ከውዕሎ እየ ኢሉ ምርጫ ገይሩ፣ ዋላ ፕሬሲደንት እውን ይመረጥ ተባሂሉ ማለት ናብ እዚ እቲ ሕልሚ ዘሎ። ግን ኣነ ከምቲ ዝሪኦ ዘለኹ ቁሩብ ክታይ ማለት ምናልባት እታ ኮንስቲቱሽን መልስዋ ኾኑ እቲ ንፎርማሊቲስ ምርጫታት ክካየድ ክእል እዩ። ገለ ንኢንቨስትመንት፣ ክታይ ክኸፍቱ ማለት፣ ኣትራክት ክገብሩ፣ ኮዝሜቲክ ዝኾነ ለውጥታት ክገብሩ ክእሉ እዮም እንድሕር ደልዮም እዮም እንጂ። እዚ ካብቲ ዘለዎ ሲጅ ማለት ካብቲ ተኸቢቦም ዘለዉ ብፖለቲካዊ ይኹን ዋላ ብኢኮኖሚ ክወፁ እንድሕር ኮይኖም ይፈልጡ እዮም ከመይ ገይሮም ከም ዝወፁላ። ብኡ እዮም ምስ በዓል ስዑዲ ኣብ ክስታይ ኣትዮም ዘለዉ፣ ኣላያንስ ኣትዮም ዘለዉ። ብኡ እዮም ካሊእ መንገድታት ይደልዩ ከም ዘለዉ ከዓ ፍሉጥ እዩ። ግን እዞም ሰባት እዚኦም ገበነኛ ኢና፣ ተጋጊና ኢና ኣግሂዶም ዓው ኢሎም ክዛረቡላ ኣይኮኑን። ከምኡ ዝገብሩ እንተዝኾኑ 25 ዓመት ኣይተጸበዩን ማለት እዩ። ናው፣ እንተ ደኣ እዚ ሃይፖቴቲካሊ ኢና ሕጂ እውን ክንብቲ ካልእ ሕቶታት ምእታውና ኣብ ግብሪ ተተርጒሙ ቅዋም፣ ስራት፣ ናሽናል ሰርቪስ፣ ሕግን ፍትሕን ኢትዮጵያ ብቐሊሉ ትገድፈና ዶ ይመስለኩም? መረድ። ክስታይ እኳ እዩ፣ እዚ ናይ ኢትዮጵያ ጉዳይ እውን ጎስዮሞ ዝሓልፉ እንታይ ግዲ መሲልካ? ኢትዮጵያ ተጋግያ ከም ዘላ እኳ እዩ ይፈልጡ እዮም ዓለም። ግን፣ እዚ ስርዓት ኣብ ኣስመራ ዘሎ ንህዝቡ ብግቡእ ኣይሓዘን። ግዝኣተ ሕጊ፣ ከተግብር ኣይከኣለን። ነቲ ዝነበረ መንግስታዊ ቅርጻ ንዑ ኣፍሪስዎ። ብጀካ እቲ ፈጻሚ ኣካል፣ እቲ ሓጋግን ተፈራድን ኣካል፣ ቦታ የብሉን። ስለዚ፣ እንተ ደኣ ንሕና ኣብ ውሽጥና ምርግጋእ ፈጢርና፣ ኣብ ውሽጥና ከዓ ግዝኣተ ሕጊ፣ ሰብ ሕጊ እንድሕር ኮይንና፣ ካብኡ ብሕጊ ክንሓትት ከማን የጥዕመልና እዩ። ሕጊ ዘይክተል ሰብ ዶ ብሕጊ ክዳነ ይሓትት እዩ? እሱ እኳ እዩ ጸገም። ሕጂ እዚ እዩ ጸገም ኮይኑ ዘሎ። ምኽንያቱ እቲ መልክዕ ናይቲ ስርዓት፣ እቲ፣ ዲፕሎማሲያዊ ዝምድናታቱ ምስ መላእ ዓለም ሓርፋፍ እዩ። ስለዚ እንዳፈለጡ ከለዉ ይጎስይዎ ማለት እዩ። ስለዚ ኣነ እንታይ እየ ዝብል፣ ኢትዮጵያ፣ ኤርትራ ልዑላዊት ሃገር ኮይና እያ። በቃ ሓንሳብ ንሓዋሩ። ረእዮ ሶማል 25 ዓመት መንግስቲ ይነበራል። እንታይ ኮይና? ዋላ ሓንቲ። ኣብ በዓል ኣፍጋኒስታን፣ ኣብ ላይቤርያ፣ ኣብ ኮንጎ ኣናርኪ ስቴት፣ ነይሩ። እንታይ ኮይነን እተን ሃገራት? ብጎረባብተን ተገቢተን? ኖ። ኣብ በዓል ሲራሊዮን፣ ኣብ በዓል ሃይቲ፣ ዋሕዲ፣ ደም ዘጥቅዓ ሃገር ኣነሚክ ስቴት ኮይነን ነይረን። እንታይ ኮይነን? ዋላ ሓንቲ ይኮናን። ኣብ በዓል ኮንጎ፣ ከምዚ ፋንቶም ስቴት፣ ከምዚ ኣብ ኤርትራ ዘሎ ኩነታት ማለት እዩ። ናይ መልኣከ ሞት ሃገራት ኮይነን ነይረን። መፅአን ዝኾነ ኣጥቂዖመን? ኖ። ስለዚ ኤርትራ ንዘለኣለም ልዑላዊት ክትከውን እያ ማለት እዩ። ስለዚ፣ ኢሳያስ ተኸይዱ ስኒ ወይ፣ ክሳይ ኮይኑ ስኒ ኢትዮጵያ ዶ ትሓድገና መስለካ? ሕጂ ስኒ ዘይቲ ልዑላውነት እቲ ኢንተርናሽናል ሕጊ እዩ ዝከላኸለልና ዘሎ እምበር ኢትዮጵያ እንተደልዮም ድላዮም እኳ ክገብሩ ይኽእሉ እዮም። ግን ከምኡ ዝበሃል ነገር የለን። ከምኡ ዝበሃል ነገር የለን። ኤርትራ ልዑላዊት እያ። ያዕቆብ? ያ፣ ንሱ እዩ ማለት፣ እቲ ኢትዮጵያ፣ ናይ ነፍሳ ክትሓስብ ኣለዋ ንሳ እውን። ማለት፣ ነፃ ዝኾነት ሃገር ንዓ ክትወርር ወይ ንዓ ክሳይ፣ ቀጻሊ ማለት፣ ኣብ ስደት ክትከውን ንሳ እውን ኣይትደሊ እንትኸውን። ገጥፉና ዶማ ገጥፉናን it depends፣ ከምቲ ማለት፣ ብኢደ ዙር ረኣይዎ፣ ብኢደ ዙር ረኣዮ። ኢትዮጵያ ዳይሬክትሊ ኣታክ እንተደይገይራሃና ምስ ከማና ዝኣመሰሉ ኤርትራውያን ምስ ኣብ ዝተሓባበሩ መንገዲ ነቲ ዝደልዮ ነገር ከተተርጉም ኮፍ ኣይተብለናን እያ ዝብል ራእይ ኣለና። ኣነ ብኡ ገምጢልካ ረኣዮ እስከ። ዳይሬክት ንኤርትራ ኣታክ ክትገብር ኣይትኽእልን እያ። ኣይትደልን እያ መስለና ኣነ። ኣይትደልን እወ። ኢንዳይሬክት ኢና ሕጂ ምክንያቱ ንዛረብ ዘለና። እቲ ኢንዳይሬክትሊ፣ ትፍትን እያ ዘላ፣ ግን ሄዚቴት እንዳገበረት እያ ትገብሮ ዘላ። ምክንያቱ ኦፖዚሽን ክትእክቦ እንድሕር ደልያ መኣከበቶ ነይራ። ተረዲካ? ክትጥቀመሉ እንድሕር ደልያ ምትጠቀመትሉ ነይራ። ግን ናቶም ውሽጣዊ ሽግራት ስለ ዘለዎም ንሶም እውን ብዙሕ ኣይተኣማመኑን እዮም። ኣብ ሓንቲ ውግእ ንኤርትራ ወሪሮም ንኤርትራ ክሕዙ። ስለዚ፣ ዳይሬክትሊ ኢንዳይሬክትሊ ዲፔንድስ ኣብቲ ሪሌሽንሽፕ። እቲ ስርዓት ኣብ ኤርትራ እንድሕር ተቐይሩ ምናልባሽ ጽቡቕ ዝምድና ምስቲ ኣብ ኢትዮጵያ ዘሎ ክገብር እንድሕር ክኢሉ፣ ዋላ ኣይቀየር ኣይቀየር፣ ዋላ ሕጂ እውን ጽቡቕ ዝምድና ክኣትዉ እንድሕር ደልዮም፣ ክልቲኦም ኮፍ ኢሎም ተዛትዮም ክፈትሖ ዝኽእሉ ነገራት ክህሉ ስለ ዝኽእል፣ ግን ናይ ኣብ መንጎኦም ዘሎ ስለ ዝፋለጡ ጽቡቕ ገይሮም፣ እንታይ ዘባእሶም፣ እንታይ ናብቲ 1998፣ 2000፣ ዋላ እቲ እዚ ሕጂ ናይ ቅድሚ ክንደይ ሰሙን ተኻየደ ኩናት፣ ካብ ምንታይ ከም ተላዓለ ኩላህና ንፈልጦ ኢና። እሶም እውን ይፈልጡ እዮም። ናይ ዶብ ነገር ኣይኮነን። ናይ ካልእ ናይ ምጣነ ሃብቲ፣ ናይ ኢኮኖሚክ ክስታይ ባእሲ እዩ መስለና ኣነ፣ ከምቲ ኣነ ዝርእዮ። መን እዩ ጀማሪ ኣነ እታ ውግእ? This is another issue። ስለዚ ኢትዮጵያ ንሕና ጽቡቕ ዝምድና ምስ ኢትዮጵያ ይኹን፣ ምስ ሱዳን ይኹን፣ ምስ የመን ይኹን፣ ምስ ጅቡቲ ይኹን፣ ምስ ኩሉ ሰላም እንተዘይረኸብና፣ ኣይንድቅስን፣ ኣይንቀስንን ኢና፣ ዋላ ሃገርና ክንሃንጻ ኣይንኽእልን ኢና። ኦኬ፣ መርዕድ፣ እቲ ኣልቲመተም ቶም ኮሚሽን ኦፍ ኢንኳየር፣ ዩናይትድ ኔሽን፣ ኣይሲስ መጨረሽኡ ኣብ ናይ ኣፍሪቃን ዩኒቲ እዩ ከም ዘሕልፍዎ ኣነ ጥርጥር የብለይን። እዚ ኸዓ ንምንታይ እዮም ከሕልፍዎ ንብል? ምኽንያቱ እዚ ሕጂ ኣብ ኤርትራ ተፈጢሩ ዘሎ ውዝግብ ናይ ሕፅረት መድሃኒት ይኹን ሕፅረት ናይ ብረት ምግዛእ ይኹን ሕፅረት ናይ ዝኾነ ዘጋጥም ዘሎ እቲ ኣፍሪቃውያን ዝጀመርኦ ኣብ ልዕሊ ኤርትራ ብሙሉእ ድምፂ ሳንክሽን ዝወሰዳሉ ዘድመፃሉ ምኽንያት እዩ። እዚ ካብ ኮነ UN ናይ ግድን እዩ ወይ ኣይሲስ ናይ ግድን እዩ ነዚ ጉዳይ እዚ ኣፍሪቃውያን ባዕልኹም ፍትሕዎ ዝብል መልሲ እንተሂቡ፣ እዘን 56 ሃገራት ኣብ ኣፍሪቃ ዘለዋ ሓንቲ ካብኣተን ናይ መሰል ናይ ወዲ ሰብ ትኽብር የላን። እዚኣተን መሰል ኣብ ውሽጢ ሃገረን ዘየኽበራ ኣብ ናይ ኤርትራ ጉዳይ ኢደን ኣትየን ነቲ ሽግር ክፈትሖ ዝኽእላ ዶ መስለካ? ክታይ እዩ ሓደ መጀመርታ ክእረም ዘለዎ ርግፀኛታት ኣይንኹን። እዚ ናበይ እዮም ክመርሕዎ እቲ ማሕበረሰብ ዓለም? ገምጋሚ እኮ ኢለካ እየ። ርግፀኛታት ኣይኮናን፣ ግን ኦልቲሜትሊ ኣብኣ ክትመፅእ ትኸውን እያ እብለካ ኣለኹ ኣነ። እወ፣ ሕራይ ፅቡቅ። ክልተ መገዲ እዩ ዘሎ። ወይ፣ ናብዚ ንሄግ እዮም ክመርሕዎ፣ ወይ፣ ንኣፍሪካ እዮም ክመርሕዎ። ኣብ ኣፍሪካ ከዓ ሓድሽ መካኒዝም ክፈጥሩ እንተዘይኮይኖም፣ ብቁዕ፣ ክሳብ ሕጂ ብደረጃ መንግስቲ ዝፈረዱሉ፣ ስታብሊሽመንት የለን። ከምኡ ዓይነት ትካል የለን። ኦኬ፣ ኣብዚኣ እሞ ጠጠው ከብለካ እየ ክመልሰካ። I was talking about militarily action እንተ ደኣ ክወስዱ ኮይኖም። ሶሪ፣ ናተይ ጌጋ የብራህክዋን ነይረ። ወታደራዊ ስጉምቲ እንተ ደኣ ክወስዱ ዝልዮም ኮይኖም ዩናይትድ ኔሽን ንመንግስቲ ኤርትራ ከልዕልዎ። እዚ ጠንቂ ነቲ ዘሎ ሬጂም እዩ። የመን፣ ጅቡቲ፣ ኢትዮጵያ ከም ዝኣመሰለ ጉዳይ ጠንቂ ስለ ዝኾነ ብስምምዕ ክኸይድ ካብ ዘይከኣለ ሚሊታሪ ኣክሽን ክውሰደሉ ተተባሂሉ እቲ ሚሊታሪ ኣክሽን ንሳቶም ከም ናይ በዓል ዒራቅ፣ ከም ናይ በዓል ሲርያ ኣይክወስዱን እዮም። ባዕላቶም እቲ ሓጢኣት ናብ ኣፍሪቃ ክህብዋ እዮም። ኣፍሪቃ ሚሊታሪ ኣክሽን እንተ ደኣ ወሲዳ ናህና ሂማን ራይት መሰል ንክትሕሉ፣ ከመይ ክትገብሮ ትኽእል ይመስለካ? እዚ ምክንያቱ እውን ንሳተን ኩለን ሓጢኣት ዘለወን ሃገራት እየን። እወ፣ ክሳይ እኳ እዩ ግን፣ ናዝ ሕጂ ነዚ ነቲ ውሳነ ዝሓለፈ ስኒ መን እየን ኣፅዲቕ፣ ማለት ነዲፈንኦ መሲልካ? ሶማልን ጅቡትን እየን። ሶማል ኣላ ድያ ከም ሃገር? ወላ ልዕላዊት ሃገር እንድያ። ኧረ በጃ ኣብ ሓሙሽተ ሽዱሽተ ተማቒላ ዳ ከመይ ጌራ ልዕላዊት ሃገር ትኸውን? ንዕኡ ከይመፀና እኮ ኢና ኤርትራውያን ንከላኸል ዘለና። እቲ መኽሰብቲ ናይ ልዕላውነት ርኢኻ፣ ዓባይ ንእሽተይ ሃገር ልዕላዊት ሃገር ድሕር ኮይና ዝትንክፋ ክሳያት የብላን፣ መሰል ከ ኣለዋ። ኣንጻር ኤርትራ፣ ንጥፊ፣ ተውፅእ ማለት እዩ። ሕጂ እንታይ እየ ከረዳእካ ደልየ፣ ኣብ ኣፍሪካ ሃገራት ዝኸውን ዘሎ ነገራት እስከ ንሕደጎ። ምኽንያቱ ነፍሲ ወከፍ ሃገር ናቱ ህዝቢ ዝቃለሰሉ ትካላት ዝቃለሰሉ ህዝቢ ኣሎ። ኣባና ግን ችግር ኣሎ። እዚ ገበን ኣንጻር ሰብኣውነት ሓደ ዓብዪ ዓለም ለኻዊ ገበን እዩ። ሰለስተ ዓበይቲ ገበናት ኣለዋ ኣብ ዓለም። ሓደ ገበን ኣንጻር ሰብኣውነት እዩ። ካልኣይ ገበን ኣንጻር ሰላም እዩ። እቲ ሳልሳይ ከዓ እዚ ጀኖሳይድ ዝበሃል ኣብ ዓሌት፣ ኣብ ሃይማኖት፣ ኣብ ገለ ተመርኩስካ ምጽናት ወዲ ሰብ ዝኸይድ እዩ። ስለዚ እቲ ክሲ ቀሊል ጉዳይ ኣይኮነን። ስለዚ ኣነ እንታይ እየ ዝብል፣ ካልኦት ሃገራት ናተን ዘይኣረማስኒ ከመይ ገይረን ኣብዚ ክሳ ትገብራ ሓደ ወታደራዊ ስጉምቲ ክወስዱ ድዮም ከይወስዱ ገና ኣብ ምልክት ሕቶ እዩ። ኣብ በዓል ኢራቅ ወታደራዊ ስጉምቲ ክወስዱ ከለዉ ቀጥታዊ ረብሓታት ነይርዎም። ነቲ ነዳዲ ናይቲ ሃገር ክጉሕጡ ይደልዩ ነይሮም። ገይሮማ እዮም ከዓ። ኣብ ሱርያ ካልእ ክስታያት ኣለዎም። ስለዚ ኣብ ኤርትራ ከምቲ ኣብ ኢራቅን ኣብ ሱርያን ዘለዎም ረብሓታት ኣለዎም ድዩ? ነዚ እውን ምርኣዩ ከድሊ። ስለዚ የብሎም ኮይኑ ኣብ ኣፍሪቃ ይመለስ ዝብሉ ዘለዉ እንተተመሊሶሞ ዝብል ዘለኹ ኣነ። እወ፣ ሕጂ ምናልባት እቲ ወታደራዊ ስጉምቲ ኣይወስድዎ ንኾኑ። ኢንሻላ። ምኽንያቱ ጉዳይና ባዕልና ከነመሓድር፣ ንድሕሪኡ እውን ንደቅና፣ ደቂ ደቅና ብዙሕ ባይታ ክንፈጥረሎም ጥራሕ ህዝቢ ኤርትራ ኣብ ከምዚ ኩነታት ኣለና፣ ክንቃለስ ከዓ ክንውደብ ክንክእል ኣለና ጥራሕ እየ ዝብል። ጉዳይና ባዕልና ክንፈትሕ። ኦኬ። ያዕቆብ፣ ባዕልና ንባዕልና ጉዳይና ክንፈትሕ ንኽእል እንተ ደኣ ኮይንና እንታይ ከነማልእ ዘለና መስለካ? ንሕና እንታይ መስለካ? ናስ ካብ ደገ ንጽበዮ ነገራት፣ ብዙሕ ኣነ ብዙሕ፣ እንታይ፣ ማለት ሚዛን ኣይህቦን እየ። ምኽንያቱ ካብ ደገ መጺኡ ንኤርትራ፣ ንስርዓት ኤርትራ ኣልጊሱ፣ ነቲ ንዕኡ ዝጠቅም ሓይሊ ኣምጺኡ ነታ ስልጣን ኣትሒዝዎ፣ ኮፍ ኢሉ ክሕልዎ እንተዘይኮነ፣ ዝነብር ስርዓት ኣይከውንን። ከምዛ ኣብ ዕራቅ ዝገበራ ከምኣ ዓይነት እዩ። ግን ዳይሬክትሊ ነቲ ናቶም ረብሓታት ኣይተንክፎን ኣሎ እቲ ናይ ስርዓት ኤርትራ። እዚ ኤርትራ እዩ ዝሰዓ ዘሎ እምበር ንሶም፣ ሓንቲ እኳ ኣብኡ ዘለዎም ኢንተረስት ማለት ናቶም ካምፓኒስ ይኹን ናቶም፣ ማለት፣ ፖለቲካዊ ረብሓታት ተተንኪፉ፣ ከምዚ እዩ፣ ሕስዮም እዮም፣ ከምዚ ኮይኖም እዮም፣ ዝብል ሓንቲ ሰማዕኹን ኣነ። እሞ ንዕኡ ክታይ ክንከላኸል፣ ነቲ ረብሓ፣ ጥቕምና ክንከላኸል ከድና ንሓዛ ነዛ ኤርትራ እሞ፣ ንዓና ማለት ናትና ፓፔት ዝኾኑ ሰባት፣ ነትሕዛ ዝብል ኣብ ቀረባ ገምጋም በጺሖም ንዕኡ ክታይ ሓደ ስጉምቲ ክወስዱ፣ ኣይረኣየንን ኣነ። እንድሕር ከምኡ ኮይኑ፣ ከምኡ ክገብሩ እንድሕር ኮይኖም፣ ኣነ I'm one of the first to oppose that። ካልኣይ፣ እቲ ናይ ኣፍሪቃውያን፣ ትብሎ ዘለኻ ክንደይ ፈቲኖም እዮም፣ ኣብ ሶማል ፈቲኖም እዮም፣ ኣብ ካሊእ ፈቲኖም እዮም። ብናይ መን እዮም ዝኸዱ? በቲ ናይ በዓል ኣሜሪካ ዋላ እቶም ዓበይቲ ዓዲታት ንሶም እዮም ሰፕላይ ክህብዎም፣ ገንዘብ ክህብዎም ዋላ ክድግፍዎም እንተዘይኮኑ፣ ብነፍሶም ተበጊሶም ስኒ ከም፣ AU፣ ኣፍሪካን ኦርጋናይዜሽን ዩኒየን፣ ሓንቲ ካፓሲቲ የብሎምን። ካልኣይ፣ ሳልሳይ ማለት እዞም ሰባት እዚኦም ከምታ ኣንተቦይ ዝበልካ ናቶም ሽግራት ስለ ዘለዎም ናይ ካልእ ሰብ ሽግር ክፈትሑ፣ ናይ ካልእ ሃገር ሽግር ክፈትሑ፣ ዓቕሚ የብሎምን፣ ኣይክእሉን እዮም። ካብኦም እውን ክንጽበ ንሕና የብልና፣ ንጽበዮ ነገር የብልናን፣ ተስፋ የብልናን ማለት እዩ። ኣብኦም እንድሕር ናኦም ክንጽበ ኮና we are hopeless ማለት እዩ። ንሕና ንኽእል እንተ ናትና ክሳይ ከም ኤርትራ መጠን we have to rally our troops ክንቅይር እንድሕር ኮና ዓቕሚ ጌርና ክንቅይርና። ደገፍ ናይቲ ኢንተርናሽናል ሞራል ክበካ ክእል እዩ። ምናልባሽ ፋይናንሻል እውን ክድግፈካ ክእል እዩ። ግን ናትካ ካፓሲቲ እንድሕር ሓሚቑ፣ ሓንቲ ትበፅሓሉ ማለት፣ ናብ ሓደ ገምጋሚ ዝኾነ፣ ኣዕጋቢ ዝኾነ ነገር ክትበፅሕ ኣይኮንካን። ነዚ ዘሎ ስርዓት ቀይርካ ካልኣይ ስርዓት ኣምፂኻ፣ it is፣ ማለት ካብ ላዕሊ ኢምፖዝ ዝኾነ እምበር ብታሕቲ ንህዝቢ ዝውክል ኣይክኸውን እዩ። መርዕድ፣ ከምዚ ሓውና ያዕቆብ ክብሎ ዝጸንሐ፣ ናይ ኤርትራ ለውጢ ክመጽእ እንተ ደኣ ዝከኣል ኮይኑ፣ ንሕና ባዕልና ንባዕልና እንተ ዘይጌርናዮ፣ ካብ ኣፍሪቃውያን ኮነ ካብ UN ዝመጽእ ለውጢ ብዙሕ ተስፋ ኣይገብረሉን እየ። ብሓደ ወገን እውን ዳርጋ ዘባርዕ ከም ናይ በዓል ዒራቅ፣ ከም ናይ በዓል ተኣሽሙ ክኸውን ይኽእል እዩ። ካብዚ ንምድሓን ንሕና እንተ ደኣ ባዕልና ንባዕልና ክንፈትሖ ኢና ንኽእል ቃላት ነዘውትር ኮይንና፣ ነዚ ናብ ግብሪ ንኸተርጉሞ እንታይ ክንገብር ዘለና ይመስለካ? ብጣዕሚ፣ እሱ እቲ ጽቡቕ ሕቶ፣ ብጣዕሚ ጽብቕቲ ሕቶ፣ ናዝሓወይ። እንታይ እዩ፣ ህዝቢ ኤርትራ ስርዓቱ ክቅይር ኣይበቕዖን ዘሎ ክሳብ ሕጂ። ዘየብቅዖ ምኽንያት ከኣ ነቲ ገጢምዎ ዘሎ ሽግር ብውልቁ ክፈትሖ ይህቅን ስለ ዘሎ እዩ። ልክዕ ከምዚ ከማይ ኣነ ጸገም ምስ ገጠመኒ፣ ኣብ ክንዲ ከማይ ጽጉማት ኣናድየ ረኺበ፣ እስከ ናይ ሓባር ጸገም ኣለና ንቃለስ ዝብል ሻንጣይ ሒዘ እየ ንደገ ወጽየ። ሕጂ ብኸምኡ እዩ ክፈትሖ ክሳብ ሕጂ ሃቂኑ። ስለዚ እቲ ካብ ጸገም ኩሉ ግዜ ትሃድም እንድሕር ኮንካ፣ እቲ ጸገም ደድሕሬኻ እዩ ዝመጸካ። ስለዚ ክንገጥሞ ክንክእል ኣለና ማለት እዩ። ኣብ ውሽጢ ዘሎ ይኹን ኣብ ደገ ብጽቡቕ ሶሊዳሪቲ፣ ብጥዑይ ምትእስሳር፣ ተወዲቡ ዝነጥፈሉ ባይታታት ክፍጠር ክኽእል ኣለዎ። ንኣብነት እንተ ደኣ ርኢና ኣብዚ ዝሓለፈ ዕለት 23 ዋላ ዕለት 21 ነቲ ስርዓት ደጊፎም ኣብ ጀነቫ ዝወፁ 3-4,000 ደገፍቲ ናይቲ ስርዓት ነይሮም። ልዕሊ 16 17,000 ኣብ ጀነቫ ነይሮም። ኣብ እስራኤል ልዕሊ 20-30,000 ወፂኦም ነይሮም። ኣብ ኢትዮጵያ መዓት ወፂኦም ነይሮም። ኣብ ኣውስትራልያ መዓት ወፂኦም ነይሮም። ኣብ ደቡብ ኣፍሪቃ መዓት ወፂኦም ነይሮም። እዞም ኩሎም ተቃለስቲ እዚኣቶም እንተ ደኣ ናይ ግራስሩት ሙቭመንት ፈጢሮም ኣብታ ዘለዋ ቦታ፣ if they act locally and think globally፣ ንሕና ጸገምና ክንፈትሕ ንኽእል ኢና ዝብል ርእይቶ ኣለኒ። እሱ እዩ ከዓ እቲ ንደቅና ደቂ ደቅና ቁሩብ መሰረት ክንሓድገሎም ተቃሊስና ኣብሪስናያ ኢና ተዓዲ። ኦኬ፣ እዚ ኣይጣዓየን። ሕጂ ደቅና ደቂ ደቅና እንታይ ይኾኑ እዩ? እንታይ ንሓድገሎም እዩ? ከምዚ ኣብ ኣቦታትና ሓንቲ ድኽምቲ፣ ኣብ ፌደሬሽን ዝተቆርነት ሃገር ሓዲጎምልና 30 ዓመት ኮለል ኢልና። ሕጂ ከዓ ንደቅና ደቂ ደቅና እንተ ደኣ ኮለል ንሓድገሎም ኮይንና ፌር ኣይኮነን፣ ጽቡቕ ኣይኮነን። ኦኬ። ስለዚ ሰብ ኣብ ዘለዎ ቦታ ይወደብ። እተን ኣብ ዘለዎ ቦታ ዝተወደበ ከዓ ብደረጃ ዓዲ፣ ብደረጃ ኣውራጃ፣ ወረዳ ናይቲ ዝነብረሉ ይጋባእ። ተጋቢኡ ከዓ ይቃለስ። ጉዳይና ክፍታሕ እዩ። እንተ ደኣ ኣብ ሓደ መዓልቲ 30-40,000 ክንወፅእ ንኽእል ኮይንና፣ ካብዚ 30-40,000 ሰላማዊ ሰልፊ ዝወፀ 5,000 ንጡፍ ኮይኑ ክቃለስ ዝኽእል ክርከብ ይኽእል እዩ። ኦኬ። ስለዚ ኣብ ዘለናዮ ንጀምሮ ዝብል ማለት እዩ። የቐንየለይ። ያዕቆብ ክሰምዖ ጸኒሕካ ንዘርኡ ግራስሩትስ ሙቭመንት ኣብ ዘዘላ ኮንካ ፈጢርካ ምንቅስቃስ፣ እዛ ግራስሩትስ ሙቭመንት ትብል፣ ነብስኻ ኮነ ኣነ ኮይነ ንሱ ኮይኑ ዳርጋ ነዊሕ ግዜ ተጓዒዝና እያ። ንቕድሚት ክትስጉም ግን ኣይረኣናያን። ትሰርሕ ዶ መስለካ? ዋል፣ shouldn't stop. ክንቅጽል ኣለና። ካልእ መንገድታት ክንርኢ ኣለና። ከመይ ጌርና ማለት ኣብ ጀኔቫ ዝረኣናዮ፣ ኣብ ካልእ ዝረኣናዮ ኩሉ፣ ሓንቲ ኣብነት እዩ ዝበካ ዘሎ ማለት እዩ። መምርሒ እዩ ዝበካ ዘሎ። ከመይ ጌርና ነዚ ኩሉ ህዝቢ እዚ ከመይ ጌርና ክንጥርንፎ፣ ከመይ ጌርና ክንእክቦ፣ ከመይ ጌርና ሓደ ድልዱል ዝኾነ ሓይሊ ዘለዎ፣ ብሓደ እቲ ሓድነትና ኣረጋጊጽና ኣብ ደገ ዘለና ምስ ውሽጢ ዘሎ ተራኺብና ሓያል ዝኾነ ምንቅስቃስ ክንፈጥር ኣለና ማለት እዩ። ኣይደንጎናን ዶ? ዋ፣ ጀነሬሽናል እኳ እዩ። ኦኬ። 30 ዓመት ብረት ተሰኪምና ኣንጻር ኢትዮጵያ ተዋጊእና፣ 25 ዓመት ከዓ ኣንጻር ዘሎ ስርዓት ንቃለስ ኣለና። ኣነን ንስኻን ምናልባሽ ንርእዮ ንኸውን ኣይንርእዮ ንኸውን፣ ግን እቶም ደቅና ክርእይዎ ኣለዎ። እቲ I hope so. ንሕና ክነፍሪ ኣለና፣ እሶም ከዓ they have to harvest። ወይ ንሕና እንድሕር ዕድል ጌርና ለውጢ ርኢና ዓድና ተመሊስና፣ ኣብኡ ምናልባሽ ኣነ ንስኻን ሻሂ ንሰቲ ኮፍ ኢልና ነዕልል። ከምዚና ንገብር ኣለና፣ ሎሚ ከምዚ ረኺብና ኣለና፣ ጽቡቕ ረኺብና ኣለና ኢልና ክንዛረብ ንኽእለሉ መዓልቲ ክመጽእ ተስፋ ንገብር ክንርእዮ። ያ። ግን ብዕድመ ንደፍእ ስለ ዘለና እንታይ ኢና ንገድፍ ዘለና ማለት እዩ። ዝመጽእ ዘሎ ጀነሬሽን ደቅና ኣብዚ ኣብ ደገ ዝተወለዱ ደቂ ዝዓበዩ መብዛሕትኦም ኤርትራ ዝበሃል ጠንጢኖም ይኸዱ ኣለዉ። ኣና ሓንቲ ይርእዩን እዮም ዘለዉ። ዋና ድውን ወል፣ እዚኣ ንሕና ጻዕሪ ከተድልያ፣ ንሕና ደቅና ታሪኽና ክነምህሮም ኣለና። ንስኻ ጅግንነትካ ንደቅኻ፣ ንደቂ ደቅኻ ካብ ሕጂ ትሒዝካ ክትምህር ኣለካ። ኣነ ከምኡ፣ እቲ ሓደ ከምኡ፣ መሰደዲና ምኽንያት ከይሓባእና፣ ኣብ ሃገርና ዘሎ ሽግር ከይሓባእና፣ ንደቅና እንተ ደኣ ነጊርናዮም፣ እቲ ቋንቋና እውን ምስኡ ክነምህሮም እንተ ደኣ ክኢልና፣ ምስኣ ተሓሒዘ ሕጂ እዛ ናይ ኦገስት 6 ናይ መዓልቲ ሓርበኛታት ትብል ኣብ ገገዛኹም ዋላ በቦታኹም ኮንኩም ተብዕልዎ። ብዛዕባ እዚ ታሪኽ እዚ እንተ ደኣ ነቶም ቆልዑትና ክነዛርቦም ክኢልና ኮይንና፣ ንሳቶም ዘመን ቴክኖሎጂ ስለ ዘሎ ብቐሊሉ እቲ ዝበልናዮ ከጻርዮም ክበጽሕዎ ንኽእሉ እዮም። እንተዘየሎ፣ ንሕና ከም ሚልዮናት ሒዝና ካብ ኣፍሪቃ ዝተሰደድና፣ ካብ ኤርትራ ዝተሰደድና እንዳመሰለና፣ ንደቅና ነቲ ናህና ቁስሊ ንኸይንነግሮም እንዳሓባእና፣ ቋንቋና ንኸይነምህሮም፣ ትግርኛ ኣበይ ክበጽሓካ? ኪዳ እንግሊዝ ተማሃር። እቲ እንግሊዝ ዘይክእል ኣቦ ብደቁ ገይሩ እንግሊዝ ክመሃር፣ እቶም ቆልዑት ኣብ መንጎ ኣብ ሓደጋ ስለ ነብጽሖም፣ ጽባሕ ንግሆ ኣብ ኤርትራ ክገሹ ከለዉ፣ ኣብ ገዛእ ሃገሮም ኣጋይሽ ክኾኑ እዮም፣ ኣስተርጓሚ ክደልዩ እዮም ማለት እዩ። ነዚ ካብ ኮነ ናይ ኩላህና ጻዕሪ እዩ። ንሕና ንደቅናን ደቂ ደቅናን ኣብ ክንዲ ማኪና ደልየ ባባ ሕራይ ማኪና ክገዝኣልካ፣ እዚ ደልየ ሕራይ ኣብ ክንዲ ኢልካ ጥራይ ንኹሉ ብሕራይ ተሕልፎ፣ ከመይ ጌርካ ኣብዚ ደረጃ እዚ ከም ዝበጻሕካ፣ እንታይ ዓይነት ሳክሪፋይስ ከም ዝገበርካ ንክትመሃር፣ እሞ ተማሂርካ ከዓ ናብ ስራሕ ናይ ዓለም ክትኣቱ፣ እቲ ገንዘብ ከመይ ጌርካ ከም ዝጻኻ ክትረድኦም ሕኩ ትብል ኣለካ። እዚ ምስ ተረድኦም ጥራይ እዮም ንሳቶም ከም ሰብ ኮይኖም ናይ ሃገርን ናይ ቤተሰብን ሓላፍነት ክፈልጡ ዝኽእሉ። እንተዘየሎ፣ ንዓና ኣቦታትና ዘይገበሩልና ኣብዚ ኣብ ወጻኢ ክግበር ርኢና ኣለና። ብሕንቃቐ ንቆልዑት ንሕዝ ኮይንና፣ ብሕንቃቐ ክብል ከለኹ ወጻኢ ካብቲ ዝግብኦም፣ ጽባሕ ንግሆ ንዓና ባርዓ ክኸውን እዩ። ናህና ታሪኽ ከኣ ዝኹርዕ ታሪኽ እምበር ዘሕፍር ታሪኽ ስለ ዘይብልና፣ ስለምንታይ ዋላ ሲሚንቶ እንዳጸረግኩ እየ ተማሂረ። ታሪኽ ናይ ዓደይ ግን እዝን እዝን ኢልካ ንደቅኻ ክትነግሮም የኹርዕ እምበር ዘሕፍር ኣይኮነን። ምእንቲ እዚ ካብ ኩላህና ክጅምር ኣለዎ ማለት እዩ ትብሎ ዘለኻ ሓቂ እዩ። መርዕድ እንተ ደኣ ኣስተብሂልካ ኮይንካ ኣብ መርበብ መስከረም ከም ዝተሓበረ ኣቶ ሃይለ መንቀርዮስ ኣብ ደብረ ዘይቲ ኢትዮጵያ እንተ ደኣ ንኤርትራ ወሪራታ ኣነ ምስ ህዝበይ ምስ ሃገረይ ኣብ ጎኒ ክስለፍ እየ ኢሉ። እዚ ዘረባ እዚ ሓቂ ዘለዎ ዶ ይመስለካ? እንታይ ኢሉ? ኣብ ደብረ ዘይቲ? ምስ ህዝበይን ሃገረይን ክስለፍ እየ ኢትዮጵያ እንተ ደኣ ንኤርትራ ወሪራታ ብል። ጽቡቕ ጽቡቕ እዩ። እዚ ወዲ፣ እዚ ሰብኣይ ክብል ዓቢ ሰብኣይ እዩ። ምእንቲ ሃገሩ ኢሉ ተቓሊሱ እዩ። ካብቶም ብሉጻት ተማሃሮ ንኣሜሪካ ስኮላርሺፕ ረኺቦም ወፂኦም ድሕሪኡ ብቐጥታ ንሰውራ ዝተሰለፉ ካብኦም እዩ። ስለዚ እንተ ደኣ ናይ ብሓቁ ከምኡ ይብል ኣሎ፣ ቅድሚ ሕጂ እውን ከምኡ ስለ ዝገበረ እቲ ዘረባ ይኣምኑ እየ ማለት እየ። ተኣምኑ ኢኻ? እወ፣ ሕጂ እኮ ኣነ ንሃገረይ፣ እወ፣ ቅድሚ ሕጂ ንሃገሩ፣ ፍርቂ ዕድሚኡ ስለ ዝሃበ ሕጂ እውን ክህብ ይኽእል እዩ ዝብል ግምት ኣለኒ ካብ ተመኩሮይ። ራይት፣ ያዕቆብ? ሃይለ መንቀርዮስ ኣነ ሓንሳ ረኺበዮ ምስ በዓል ቤቱ። ኣበይ ረኺብካዮ? ሓፂር ግዜ ኣብ ኣፍዓበት ተራኺብና ምስኡ። ኦኬ። He looks a gentleman ማለት ኣነ ይፈልጦን እየ፣ ግን ከምቲ ኮፍ ኢልና ኣዕሊልና ክልተ ግዜ ኢና ተራኺብና። ፋክት ሓንቲ ሱዳን እያ፣ ኣብ ካርቱም እየ ረኺበዮ መስለኒ። እንድሕር እዚ ከምዚ ማለት ንሕና እታ ኢትዮጵያ፣ we hope ኢትዮጵያ ንኤርትራ ኣይትወራን እያ። ግን ኤርትራ ምስ ተወረረት ንሱ ጥራሕ ኣይኮነን፣ ንስኻን ኣነን ኩላህና ምስ ሃገርና ጠጠው ክንብል ኣለና። ንሱ ዝበሎ ድማ ሆፕፉሊ ካብ ማለት ከምቲ ቅድሚ ሕጂ፣ ህይወቱ ንኤርትራ ማለት ፍርቂ ዕድመኡ ንኤርትራ ዝሃበ፣ ሕጂ እውን ተሪፉ ዘሎ ዕድመ ንኤርትራ ክህቦ ምዃኑ ኣነ ማለት ናቱ ማለት ይገብር ድዩ ኣይገብርን ክውሰነሉ ኣይክእልን እየ። ግን ኩሉ ሰሚዕዎ ስለ ዘሎ ጽባሕ ሃይለ መንቀርዮስ ኣበለኻ ክበሃል እዩ። ተቓልስ ብኣድናቖት ክቕበል ኣለዎ። እንታይ እዩ ዝግበር? ከነድንቆ ኣለና፣ ዝገበረ እንተገበረ ማለት እታ ቃል ስለ ዘውፅኣ። እዋ። ክቡራን ግን ከመይ ኢላ እያ ወፂኣ እዛ ዘረባ? ኣብ ኢትዮጵያ ኮይኑ ስኒ፣ ከመይ ኢላ እያ ወፂኣ እዛ ዘረባ? እንዳ ኣብታ መስከረም ወፂኣ ኣላ። እስኩም ረኣይዋ። ምክንያቱ ነቶም ኣብ ደብረ ዘይቲ ከይዶም ዝነበሩ መንእሰያት ኣብኡ ከይዱ ረኪብዎም ነይሩ። ሕጂ፣ ኣብኡ፣ ኢትዮጵያ እዮም ኣኪቦሞም ንዖም ከዓ። ሕጂ ንክረኽቦም እውን ዕድላት ፈጢሮምሉ ማለት እዩ። ሕጂ ከመይ ኢሉ እዩ መፂኡ ዘረባ እዚ ስኒ? ከመይ ኢሉ እዩ መፂኡ? ኢትዮጵያ ኣብ ልዕሊ ሃይለ መንቀርዮስ ሓይሊ ዘለዎ ኣይመስለንን። ንሱ ኣብ ናይ ዩናይትድ ኔሽን ኣብ ናይ ኤዩ ሓደ ቦታ ደስክ ዘለዎ ሰብ ስለ ዝኾነ ሓንሳ ኣብ መስማዕን ኣይክትንክፎን እያ። ግን ካልእ ዝተፈለየ ጽልዋታት ገይራ ንመጻኢ ሓንኮሎ ማሕኮላ ክትፈጥረሉ ትኽእል ትኸውን። ክሳብ ኣብዛ ስልጣን ዘሎ ግን ቫዮሌት ክትገብሮ ኣይትኽእልን እያ። It's a political statement እኮ እዩ እዚ ናዝ። ያ። ኣብ ውሽጢ ኢትዮጵያ ኮይኑ ከምዚ ክብል እንከሎ he's challenging them። ካልኣይ ግዜ ምናልባሽ ዕድል ኣይህብዎን እዮም ክኣትዉ እዮም። ዋላ ናይ ዩ ኤን፣ ክታይ ይኹን። Possible, but እዚኣ እሞ ንሕና እንታይ ንፈልጣ ስለምንታይ ከምኣ ከም ዝበለ፣ እታ ተባዕነት ትርዳእካ፣ ተቆራጽነት ትርዳእካ፣ ቆራጽ ምዃኑ ማለት እዩ። እታ ሃገራዊ ፍትውነት ከዓ ትርዳእካ። ሃገረይ ምባሉ፣ ኢትዮጵያ ንዕኡ ሽግር ትፈጠሩ ድያ ናብኡ ኣይኮነትን። ንሱ ዝያዳ ሃባና ጸቢቑ ፖለቲካዊ ብስል ብምዃኑ እቲ ስራሓ ስለ ዝፈልጦ፣ ምናልባት፣ ኣብ መጻኢ ዝረአ ክኸውን እዩ ማለት እዩ። ክቡራን ሰማዕትና፣ ናይ ሎሚ ምሸት መደብና ዳርጋ ሓንቲ ሕቶ ጥራይ ተሪፋሃና። ነዚኣ ቅድሚ ምግባርና እስከ እዚኣ ናይ ዝዓርክና ሙዚቃ ዑስማን ዓብድራሒም፣ ኣብ ዝሓለፈ ዓመት፣ ዝወፀ ሲዲ ንስማዕ። ፍናን ሂቡ ዘበስር ነኹንብብ ናብ ገጽኪ ብኣኺ ከም ዝግደስ እንኳ ኣይሰሓትኪ። በል እምበኣር ድሉየ መሪጸ ኣለኹ ንዓኺ ሸዊተይ ንስኺ። ምሳኺ ንኽኸውን ወጢነ ወሲነ ኣጽኒዐ ረሲዐየን ኩለን ንዓኺ ብሂገ ብኣኺ ኣብቂዐ። እቲ ምቁር ዕላልክን ወግዕኽን ኣውዕዩ ዘሕልፍ መሲጡ ዝማርኽ ኣላዚሙ ዘፋቕር ምሳኺ ንኽኸውን ወጢነ ወሲነ ኣጽኒዐ ረሲዐየን ኩለን ንዓኺ ብሂገ ብኣኺ ኣብቂዐ። እቲ ምቁር ዕላልክን ወግዕኽን ኣውዕዩ ዘሕልፍ። ሃይሎምን ቅሬሱን ምሳኺ ንኽኸውን ምሒለ ጥሒለ እዩ ዘለና ዘሎ። ብዘየገድስ ኣብ ዘለኹ ሃገር ምስ ሃገረይ ክስለፍ ብምባል ጅግና ክንብሎ ንኽእል ድምፂ ኤርትራ። እምበኣር ናይ መጨረሻ ሕቶ ዘለሃና ንግዜ ንስኻትኩም ባዕልኹም ርእሶ ትህብዎ። ኣቶ ያዕቆብ እድሪስ ዓብደላ፣ ሚኒስትር ኦፍ ቱሪዝም ኣቶ ዕቑበ በየነ ብ6 ጁላይ ኣብ ሃገርና ሰላማን ርግኣትን ፍትሕን ስለ ዘሎ ህዝቢ ኤርትራ ኣብ ሃገሩ መጺኡ ኣብ ናይ ቱሪዝም ኢንቨስት ክገብር ዝብል ሓበሬታ ወይ ለበዋ ሰዲዱ። ኣብ ሓደ ሃገር ኣልቦ ሕጊ ኣልቦ ዝኾነ ብኸመይ ዓይነት መንገዲ እዩ እቲ ኣብ ሃገርና ህዝቢ፣ ስርዓትን ሕግን ስለ ዘሎ ኢንቨስት ግበሩ ዝብል? ነዚ ብኸመይ ትሪኦ? Well, it is a statement. Statement ገይሩ ኣሎ ንሱ። ግን፣ what are the guarantees? ነቲ ህዝቢ ተመሊሱ፣ ነቲ ኢንቨስተር ተመሊሱ ወይ ኢንቨስትመንት ክገብር ዝደሊ ሰብ ናብኡ መጺኡ እንታይ ጋራንቲስ፣ እንታይ ሰኪሪቲ ከም ዘለዎ? ቅድሚ ሕጂ ተፈቲኑ እዩ። ክንደይ ሰባት ከይዶም እዮም፣ ገንዘቦም ጠፊኡ፣ ጥራሕ ኢዶም ተመለሱ። ብሕጂ እውን እንታይ ጋራንቲስ የቕርብ ኣሎ? ሰላም ኣለና። ሰብ ተኣማሚኑ ምእንተ ክኸይድ እንታይ እዩ፣ እንታይ ኣሎ? What guarantees is he giving? What guarantee do they deserve, the Eritrean people, in order to invest in Eritrea? Yeah, exactly. I don't think, ሰብ ከይዱ ስለ ስቴትመንት ስለ ዝተገብረት ትምለስ ኣይኮነን እቲ ሰብ። እቲ ሰብ ግን እንታይ ዓይነት ዋስትና፣ እንታይ ዓይነት ጋራንቲ ዘድልዮ ይመስለካ ህዝቢ ኤርትራ? እቲ ፋይናንስ ስማ፣ ገንዘቡ ሒዙ ክኣቱ እንከሎ ብዙሕ ኣሎ ዝወስዳይ ማለት እዩ። ኣብኡ ናይ ታክሴሽን ኣሎ፣ ናይ ማርኬቲንግ ማለት ክስታይ፣ እቲ ካፓሲቲ ንርእሱ እቲ ህዝቢ ኢንቨስት ዝገብረሉ ቦታ ክትከይድ እንከለኻ you have to have security። እቲ መንግስቲ ንጹር ዝኾነ ሕግታት ሃልዩስ ከም ኢንቨስተር ፕሮቴክት ዝገብረካ ክህሉ ኣለዎ። ናይ ሴንትራል ባንክ ናይ ኤርትራ ንሱ፣ ማለት ምስ ወቅቱ፣ ክትሰርሕ እንድሕር ኮንካ ወይ እቲ ሚኒስትሪ ኦፍ ፋይናንስ ምስ ክትሰርሕ እንድሕር ኮንካ፣ እቲ ናይ ቱሪዝም፣ እንታይ ቱሪዝም ንበይኑ እዩ። እቲ ማለት ሕጂ፣ እቲ ሚኒስተር ንርእሱ ኣዋጅ ዝገበረ፣ እንታይ ከምዚን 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 ኢንሰንቲቭስ ኣሎ ክብል ኣለዎ። ኢንቨስትመንት ከዓ፣ ክንድዚ ማለት፣ ውሕስነት ኣለካ ኢሉ ዝርዝር እንተዘይሃበ፣ እቲ ሰብ ኣጽኒዑ ኣኼባታት ተኻይዱ፣ ብዙሕ፣ ከይዱ ገንዘቡ እንድሕር ጠፊእዎ ማለት እዩ፣ ብዝተፈላለየ መንገድታት፣ እንታይ እቲ መንግስቲ እንታይ ክሕሶ እዩ ጽባሕ? ኦኬ። መርድ ይእመን ዶ? ካብ ተመክሮ ቅድሚ ሕጂ ስለ ዝረኣናዮ፣ እዚ ኢንቨስትመንት ተባሂልካ ሕጂ እውን፣ ካብቲ ዘሎ ኩነታት ናይ ጀኔቭ ይኹን ናይ ገለ ንህዝቢ ሓንጎል ናብ ካልእ ንምስዳድ፣ ሃገርና ሰላም እዩ ዘሎ፣ ሚኒስትሪ ኦፍ ቱሪዝም ኢንቨስት ግበሩ። ሻኔ ዓደይ ኣነ ኢንቨስት ክገብር ይኽእል እደሊ እየ። ይእመን ዶ እቲ ስርዓት? እንታይ እዩ መሲልካ ናት? እዚ ወቕዒ እየ ኣነ ዝብሎ። እንታይ ትብሎ? ወቕዒ ከምዚ፣ ትጉነፍ ምሽ ኣብ በረኻ ይብሉኻ፣ ወቕዒ እየ ዝብሎ። ስለምንታይ መሲልካ ኣብ ኤርትራ ገንዘብካ እውን ከም ድላይካ ከተንቀሳቕስ ኣይትኽእልን ኢኻ። ኣነ ገንዘበይ ከም ድላይ ኣብ ባንክ ከእቱ ከውፅእ ዘይክእል ድሕር ኮይነ ከመይ ገይረ ኢንቨስትመንት ከካይድ? ንገዛእ ነብሱ ምህናፅ ኣባይቲ እኳ ኢንቨስትመንት እዩ። እንተ ደኣ ዝግባእ መሬት ብግቡእ እቲ መንግስቲ ዘይዕድል ድሕር ኮይኑ፣ ነቲ ዝተሰርሐ ከዓ ዘፍርስ ድሕር ኮይኑ፣ እንታይ ኢንቨስት ክገብር? ስለዚ እዚ ዝጠቅም ዘረባ ኣይኮነን። ቅድሚ ሕጂ ሰፊሕ ጉባኤ ተኻይዱ ኣብ ውሽጢ ኣስመራ እቶም ኢንቨስተርስ ዝበሃሉ ኢንቨስት ክትገብሩ ተባሂሎም ኣብቲ ጉባኤ ተሳቲፎም፣ ዋላ ሓንቲ ዝተገብረ ነገር የለን። ሕጂ እዚ ከዓ መፂኡ ኣብ እቲ ቲቪ እንደ ከይዶም ረኺቦም መኾኑ በቃ ሰላም እዩ። ሰላም ኣሎ ብኤርትራ? ሰላም ኣሎ ብኤርትራ? Well፣ እቲ ምምሕዳራት ከምታ ፅሑፍቲ ሰ ትብል ዘላ። እወ፣ እቲ ምምሕዳራት ብሰራዊት እዩ ክሕሎ ዝሓድር። ህዝቢ ብሰራዊት እዩ ዝሕሎ። ሰላም ከመይ? ኦኬ። ገዛእ ክብል እዩ ዝነብር እቲ ህዝቢ። ከመይ እዩ ሰላም? ናው ንክልቴኹም ኤርትራ ምሕዝነት ምስ በዓል ሱድያ እትገብሮ ዘላ ክራይ ናይ ዓሰብ እውን ከም ዝበሃል ዘሎ ሓቁ ተኮይኑ 50 ቢልዮን ድዩ 50 ሚልዮን ዝኸውን ኦልሬዲ ተቐቢሎም ዝበሃል። ምሕዝነት ናይ ሃገራት ዓረብ ምስ ኤርትራ ክሳብ ክንዲ ምንታይ ጠቃሚ ይኸውን? ካብ ተመክሮኹም ተጋደልቲ ከም ምባልኩም መጠን ካብ ቀደም ጀሚረን ሃገራት ዓረብ እውን ኣብቲ ቃልሲ ይሕግዛ ነይረን። ብመጠኑ ክሕግዛ ከለዋ ግን እቲ ሰውራ ንላዕሊ ከም ዘይከይድ ንታሕቲ ከም ዘይወርድ ገይረን ሒዞ ነይረን 30 ዓመት ውሽጢ። ሕጂ ኸ ምሕዝነት ምስ ሃገራት ዓረብ ንኤርትራ ክሳብ ክንዲ ምንታይ ጠቃሚ ይመስለኩም? ያዕቆብ በስ። ወል ኣነ ሃገራት ዓረብ ክትብል እንከለኻ ቀደም እውን መዓት ኩለን እየን ንኤርትራ ዝድግፋ ዝነበራ ወይ ንኤርትራ ዝሕግዛ ዝነበራ ውሱን እዩ ነይሩ። ሱርያን ዕራቅን እየን ተን ቀንዲ ዝነበራ ናይ ሚሊተሪ ኤይድ ዝህባ ዝነበራ ማለት እዩ። እሱ እውን ከም ዓቕመን ዝሃብኦ ሂበን እየን። የመን። እቲ ካሊእ የመን እውን ማለት ኩሉ ስንቅራ ካብኣ እንዲ ዝመፅእ ነይሩ፣ ብኡ ገይሩ እዩ ዝሓልፍ። እወ እሞ ብላካ እንዲ ደሓን ይኾኑ እምበር ውሱን እዩ። ሰለስተ ሃገር ይኾና ወላ ኣርባዕተ ሃገር ይኾና እተን ዝህባ ዝነበራ። ህዝቢ ኤርትራ ኣብ ነፍሱ እዩ ተመርኪሱ እዚ ኩሉ ቃልሲ ናብ ዝበፅሕ። ዝምድና ምስ ዓዲ ዓረብ ኣነ ዝርእዮ ምስ ኩሉ ዝምድና ፅቡቅ ዝምድና ክትገብር ፅቡቅ እዩ። ኢንቨስትመንት ክግበር እንድሕር ኮይኑ ዓዲ ዓረብ ዓቕሚ ኣለወን ኢንቨስት ክገብራ ክእላ እየን። እንድሕር ሰላምን ፅቡቅ ዝምድና ተረኺቡ ማለት እዩ። ንሕና ምስ ኩሉ ሰላም ክህልወና ኣለዎ። ዓዲ ዓረብ ይኾና፣ ዓዲ ኣፍሪካ ይኾና፣ ዓዲ ሴጣን ይኾኑ ምስ ኩሉ። ስለዚ ኣነ ንዓና ንረብሕና ይኸውን ይብል ኣነ። ምስታ ሕጂ ቅድሚኣ ክትዛረባ ዝጸናሕካ ተሓሕዛ። እንተ ደኣ ነዞም ደቂ ወጻኢ በዓል ሃገር ዓራብ ኢንቨስትመንት ነጻ ኮይኑ፣ ሞ ሰላም ሃልዩ ኮይኑ፣ ብኣንጻሩ ነቲ ሎካል ዝኾነ ህዝቢ ኢንቨስት ናብ ሃገሩ ክኸብር ከ ዝተፈልየ ሕጊ ከድልዮ ድዩ? ወይስ ልክዕ ከምተን ኣብ ሃገራት ዓራብ ሕጂ ሚልዮናት ኢንቨስት ዝገብር ዘለዋ ማዕሪአን ኢንቨስት ክገብር ይኽእል እዩ ማለት እዩ? ክገብር ዝኽእል እንተ ደኣ ኮይኑ፣ እታ ናይዚ ሰብኣይ መጸዋዕታ ኣብ ሃገርና ሰላም ኣሎ ዝብሎ ካብ ሓቂ ዝረሓቐት ኣይኮነትን ማለት እዩ። I don't know እንድሕር ጽቡቕ ተረዲእካ ዝኸውን፣ ዋ፣ ክደግመልካ ኣነ። ዝኾነ ኢንቨስተር፣ alright። ክደግመልካ። ኣብዛ ቅድሚኣ እንታይ ኢልና ነይረ መስለካ? ኣብ ኤርትራ ሰላም ኣሎ ኢሎም ጸዊዖም ናይ ኢንቨስትመንት ቱሪዝም ክብል ከለኹ ዳርጋ ብነጋታይቭ ቪዥን ርኢናዮ። ምኽንያቱ ካብ ተመክሮ ቅድሚ ሕጂ ብዙሓት ነብስና ነብሲ እንዳማትና ገንዘብና ዝሓረር ሰባት ኣለና። ኣብ ሕጊ ዘይብሉ ሃገር ምዃኑ። ብኣንጻሩ ኸዓ በዓል ስዑድያ፣ በዓል ቀጣር፣ በዓል ገረ ኸዓ ቢልዮናት ዝቑጸር ገንዘብ ከዓ ኣብ ኤርትራ ኢንቨስት ይገብራ ኣለዋ። ሕጊ ይገብራ ኣልቦ ኣለዋ እዩ። ሕጂ? ኦ ያ። ዓብዪ ኢንቨስትመንት ይገብራ ኣለዋ። ፖርትስ የዕብያ ኣለዋ። ተኻረዮ ናይ እንታይ ሽሙ ይኸፍላ ኣለዋ። እዚ እኮ ኢንቨስትመንት እዩ እዚ ንገዛእ ርእሱ። ሕጂ እሳተን እንተ ደኣ ኣብ ኤርትራ ኢንቨስት ዝገብራ ኮይነን ዝተፈልየ ሕጊ ንዕአን ዝወፀሎ ድዩ ወይስ ልክዕ ከምቲ ሎካል ኤርትራዊ እዩ እቲ ሕጊ ንዕአን ክብፀና ሕጊ ኣልወን ኢንቨስት ዝገብራ ዘለዋ? Different. It's a different, different. Different, okay. It's different. International ክስታይ እዚ። እዚኦም ዓበይቲ ኢንቨስተርስ እዮም እዚኦም። ደሓር ናቶም ንሶም ኢንሹራንስ ይህልዎም፣ ካሊእ ይህልዎም፣ ድሕር ክስታይ ከምዚ ዝመስል ጋራንቲስ እንተዘይብሎም ኣየትውን እዮም። ኦኬ። መርድ? ሓደ እቲ ክረጋገጽ ዝግብኦ ነገራት ኣሎ። እቲ ኣብ ዓሰብ ጥቓ ኤርፖርት ሓድሽ ወደብ ይስራሕ ኣሎ ዝበሃልን ብ500 ሚልዮን ዓዲጎም ኣለዉ እዞም ኢማራት ዓረብ ዝበሃል፣ እዚ መጀመርታ ክረጋገጽ ክኽእል ኣለዎ። ሓቂ እዩ። ምኽንያቱ ቅድሚ ሕጂ ሰባት ከዘናግሩ ጸኒሖም እዮም። ቅድሚ ሕጂ ኢሎምና እዮም፣ ኢራን ኣብኡ ዓስኪራ ኣላ። ሓሶት። ኣብ ዳህላክ እስራኤል ናይ ስለያዊ ትካል ዘርጊሓ ኣላ ኢሎምና። ሓሶት። ሕጂ ኸዓ ወደብ ይስራሕ ኣሎ። ከምኡ እንተኾነ ኸ? ሕጂ መጀመርታ እዚ እዩ ክረጋገጽ ዝግብኦ ማለት እዩ። ግን ሓደ ዝረኣየካ ነገር ኣሎ። ኤርትራ ስኒ እዚ ዘሎ ስርዓት ብጂኦፖለቲክስ ይኹን ብውሽጣዊ ጸገማቱ ዓቕሉ የጽብሉ ኣለዉ ዓለም። ኣብ ከምዚ ዓይነት ኩነታት ስኒ እንታይ ውሕስነት ስለ ዘለዎን እየን ሃገራት ኣዕራብ ዝምድናታት ክገብራ ምስዚ ስርዓት ወይ ቁጠባዊ ወፍሪ ከካይዳ? እዚኣ ክትምለስ ኣለዋ መጀመርታ። እዚኣ ደኣ እሞ ፍልጥቲ እንድያ ምረ። እሞ ሕጊ እኳ ክህሉ ኣለዎ፣ ውሕስነት ስኒ። እታ ፍልጥቲ እንታይ እያ? በዓል ቃጣር ምስ ሶማልያ ምስ ተባኣሳ ካልእ መንገዲ ስለ ዘየለ ናብ ኤርትራ ግዒዘን። ምስ ኤርትራ እንታይ ዓይነት ስምዕ ገብራ? እዞም ሰባት እዚኣቶም እኮ፣ እዞም ምዕራባውያን ይኹኑ፣ ዓብዪ ኢንቨስተርስ ይኹኑ፣ they don't give a damn, they could make a deal with the devil። ናታቶም ኢንትረስት ዝሕልወሎም እንተ ደኣ ሃልዩ ኮይኑ። እቲ ንዓይ ዘሸግረኒ ዘሎ፣ መንግስቲ ኤርትራ እንተ ደኣ ነዚኣቶም ዓበይቲ ኢንቨስተርስ ዋስትና ጋራንቲ ዝህቦም ኮይኑ፣ ነዚ ከማና ዝኣመሰለ ኣብ ሃገሩን ኢንቨስት፣ ሎካል ኢንቨስተር። Actually, we're not local, you are international investor። ማለት ኣነ ካናዳዊ እየ። እንተ ኣብ ዓደይ ኣብ ኤርትራ ገንዘብ ኢንቨስት ክገብር ዘሎ ኮይነ፣ ልክዕ ከምቶም ናይ ደቂ ወፃኢ ኢንተርናሽናል ኢንቨስተር ይውሓድ ይብዛሕ ገንዘበይ ዋስትና ክህልወኒ ኣለዎ ዶ ይመስለኩም እየ ዝብል ዘለኹ። እወ፣ ግን ኮንፊርም እስከ ግበራ። እዞም ሃገራት ኣዕራብ ስኒ ሓድሽ ወደብ ዝሰርሑ ኣለዉ ድዮም? በጺሖም ዝመጹ ከም ኣብ ዓሰብ በጺሑ ዝመጽእ ተመርዓወ ወዲ ኣለና ኣብ ዓሰብ ከም ዝብሎ ሓቂ ተደኣ ኮይኑ ርየ ይብል። ከምኡ ኢልካ ተዛረብ ተባሂሉ ድዩ? I don't know። ደሓን፣ ክሳይ ንግበር፣ ናን፣ ኣነ ኣይመስለንን። እቲ ናይ የመን ኩነታት ኣብ ዝነበረሉ ምናልባሽ ብኡ እቲ ናቶም ናይ ናቫል ምንቅስቃስ ነይሩ ክኸውን ይኽእል እዩ። እቲ ናይ የመን ኩነታት እውን እንዳተፈትሐ እዩ ዝኸይድ ዘሎ። ኣብ ጽምዶታት ኣትዮም ስለ ዘለዉ ዳርጋ እቲ ወተሃደራዊ ርጽማት እንዳነከየ ይኸይድ ኣሎ። ደሓን ድሕሪ ወርሕን ክልተ ወርሕን ክንሪኦ ኢና ማለት እዩ። ኦኬ። ግን እንተ ደኣ ብኢፍ ወይ ባድ ወይ እንተ ከምኡ እንዳበልና ንዛረብ ድሕር ኮይና፣ ኮንስትራክቲቭ ኣይኮነን። እቲ ጉዳይ። ወል፣ ክቡራን ሰማዕትና፣ ናይ ግድን እዩ እንተ ህዝቢ ኮይና ሓንጎል ኣምላኽ ሂቡና እያ ክንመራመረሉ። ምስ ተተኮሰ ኣይኮንናን ክንሓስቦ። ከይተተኮሰ ከሎ እንተ ኢልና ክንሓስበሉ ናህና ግቡእ እዩ መረድ። ምስ ተተኮሰ ግን፣ ኦ፣ ከምዚ ኮይኑ ኢልና ንኽዛረበሉ ንዓና ከማና ይምዕርገር። ደቂ ሰብ ኢና፣ ተማሂርና ኢና፣ ሓንጎል ኣለና፣ ገምጋም ናይ መጻእን ናይ ድሕሪትን ተመሊስና ምስ ፊውቸር ናይ ግድን እዩ ሃገርና ስለ ዝኾነ፣ ከምዚ እንተኾነ ኸልና መከላኸሊ ድፋዕ ሒዝና ክንጸንሕ። That's all right፣ ችግር የለን። ናጻ ይትሕሰብ እኳ ይበልኩም፣ ግን ኣነ ስኒ That's okay፣ ጸገም የለን። ስቴትመንት ናተይ እምበኣር ሕጂ፣ ብመልእኽቲ ክጅምር። መልእኽቲ ከተሓላልፎ ትደሊ ኣብ ህዝቢ ኤርትራ? ኣነ፣ ኩሉ ግዜ፣ ሓንቲ ቀጻሊት እየ ከመሓላልፍ። እሳ እንታይ ህዝቢ ኤርትራ፣ ተባታቲኑ ኣሎ። ነቲ ገጢምና ዘሎ ምብትታን ጥራሕ ብሓድነትና ኢና ከነረጋግጾ ንኽእል። ስለዚ ኣብ ዘለናዮ ቦታ ኣብ ውሽጢ ዘለኻ ህዝብና ብዓሌት፣ ብሃይማኖት፣ ብወረዳ፣ ብኣውራጃ ብኸምኡ ኣይትፈላለ። ሓድነትካ ኣረጋግጽ። ሓድነትካ እንተረጋጊጽካ ጥራሕ ኢኻ ኸዓ ጉዳይካ ክትፈትሕ ትኽእል። እዚኣ እየ ዝብሎ ነይረ። ኦኬ፣ ያዕቆብ። ዋላ ኣነ እቲ መርዒድ ዝብሎ ዘሎ እየ። I just support that. We are in the same page. ሓድነት እንተዘየሎ ሓንቲ ክግበር ኣይክእልን እዩ። ቅድሚ ኩሉ ንሕና ቃልሲ ክበሃል እንከሎ ኣደም እዞም ቬተራንስ ክጅምሩ እንከለዉ ቃልሲ ከም ሓደ ሰብኣይ ተሲኦም እዮም ብሓደ ይሞቱ ነይሮም፣ ብሓደ ይቃለሱ ነይሮም። ኤርትራ ክሳብ ነጻ ትወጽእ ብኸምኡ ኩሉ እዚ ጅግና ህይወቱ ዘሕለፈ ብኸምኡ እዩ። ሕጂ እውን እቲ ሓድነት ዝኾነ ነገር ክትገብር እንድሕር ኮንካ ሓድነት እዩ ዘድልየና። ህዝብና በቲ ፖለቲካል መስ ዘሎ ተገማሚዑ፣ ገለ ብናይ ሃይማኖት ይኹን፣ ገለ ብናይ ኣውራጃ ይኹን፣ ገለ ብናይ ወረዳ ይኹን፣ ካልእ ይኹን ምርድዳእ ስኢኑ ኣሎ። ኣብ ደገ ስቕ ክንዛረብ ጥራሕ ክነሕልፎ እንድሕር ኮና ብዘረባ ክውዳእ እዩ። ስጉምቲ ክውሰድ ኣለዎ። ምትእምማን ክህሉ ኣለዎ። እሱ እንተዘየሎ ከዓ ናብ ዝኾነ፣ ማለት፣ ታርገት ዝኾነ ወይ ናትና ኦብጀክቲቭ ክንበጽሕ ኣይንኽእልን ኢና። ወደሓንኩም። ክቡራን ሰማዕትና፣ ብመጀመርያ ደጊመ ይቕረታ ሓትት፣ ናይ ቴሌፎን ላይን ብምብልሻው ሕቶኹምን ርእይቶኹምን ክትህቡ ኣይከኣልኩምን። ኣብ መጨረሻ ከም ትሰምዕዎም ዘለኹም ኣቶ መርዕድ ዘርኡ ካብ ሃገር ሆላንድ፣ ኣቶ ያዕቆብ እድሪስ ዓብደላ ካብ ቶሮንቶ፣ ቬተራን ተቓለስቲ ብክልቲኤን ሸነኽ ንሻዕብያን ንጀብሃን ማለት፣ ያዕቆብ ምስ ጀብሃ፣ ዘርኡ ኸዓ ምስ ሻዕብያ ኮይኖም ነዊሕ ዓመታት ተቓለሱ። ርእይቶኦም ከም ሃገራውያን መጠን ክህቡና ከለዉ፣ ኣብ መጨረሻ ግን ኣይንፈላለ እዮም ዝብሉና ዘለዉ። In other words፣ ኣይንፈላለ ክብሉ ከለዉ፣ ኢድ ንኢድ ተጋሒዝና እንዳ ሻሂ ክንከይድ ኣይንፈላለ ኣይኮነን ዝብሉ ዘለዉ። ሃገር እንተ ደኣ ለውጢ ከነምጽእ ኮይንና፣ ናይ ሃይማኖት፣ ናይ ወገን፣ ናይ ዘርኢ፣ ናይ ዓሌት ገዲፍና፣ ከም ሓፍትና ኣድያም ዝበለቶ ሓደ ግዜ፣ ኣነ መጀመርያ ኤርትራዊት እየ፣ ደሓር ከኣ ፓርቲ ይመጽእ ኢላ። ስለዚ ንሕና ብቐዳምነት ንኤርትራ ዝብል ቃል እንተ ደኣ ሂብና፣ ብድሕሪኡ ነቲ ካልእ ኣውነት ብፓርቲ ሂብና፣ ነቲ ዘለና ፍልልይ፣ ብዝኾነ ይኹን ዓይነት መገዲ ኣጻቢብና፣ ብቐረባ ግዜ እንተ ደኣ ለውጢ ከነምጽእ ዘይክኢልና፣ ከምዚ ሕጂ ያዕቆብ ዝበሎ ዘረባ ጥራይ ኮይና ስለ ንተርፍ፣ መሊስና ኮለል ስለ እንብል፣ ብዓቢኡ ብትቡዕ ክሕሰበሉ ዘለዎ ስለ ዝኾነ፣ ኣይንፈላለ እናበልኩ፣ በዛ ሙዚቃ ናይ መን እዮም ዝብልዎ ወደይ? ፊልሞን ጌርና፣ መደብና የቐንየልና እንዳበልኩ ነዞም ዕዱማትና ሰማዕትና ግን ገና ንሓደ 40 ደቂቕ ይኸውን ሙዚቃ ስለ ዝጻወት፣ ሙዚቃ ክትሰምዑ ተዛዘለኹም ጸኒሕኩም ክትሰምዑ ትኽእሉ ኢኹም። ኦኬ፣ go ahead፣ መርዕድ፣ ክትዛረብ ሓሲብካ። የቐንየልና፣ ብጣዕሚ የመስግነካ ነዚ ዕድል እዚ ዝሃብካና፣ ብሩኽ ምሸት። ኦኬ። ብሩኽ ምሸት። ካብ ናተይ ወገን፣ ብጣዕሚ የመስግን፣ ምስ መርዕድን ምሳኻን ሎሚ ኣብ ኣየር ኮይነ ክዛረብ፣ ንዓይ ዓቢ ነገር እዩ። ስለዚ የቐንየለይ። ኦኬ። ኣይ thank you ንኹልኹም። ጽቡቕ ምሸት። ኣብ መጻኢ ግዜ የራኽበና። ሰማዕትና ብሙዚቃ ክንዓጽዎ ኢና። ተኳሓሊ ሰረሕቲ ቅየ ብጽንዓት ንልለይ ሕድሪ ኣለና ሕድሪ ኣይንፈላለይ ኣይንፈላለ ኣይንፈላለ ኣይንፈለይ ኣይንፈላለ ጸላኢና ፈለይ ጸላኢና ኣይንፈላለ ኣይንተዓሾ ንመከተ ሞት ንመንክሕሾ መንደቕ ሓድነትና ይጎራረሾ ንመከተ ሞት ንመንክሕሾ። ሕጊ ሰምሃር ሰንሒት ሰረወተይ ደቂ ጋሽ ባርካ ኣኮለ ጉዘተይ ደቂ ሳሕል ደንቀል ኣማሴነተይ ኣይንፈላለ ንፈላለ ደሓ ስለምንታይ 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 ስለዚ ወግድ ንበሎ ምክርፋስ ተሓቋቂፍና ንማሞ ኣይንኣቱ ንፋስ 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 ኣይንፈላለ ኣይንተዓሾ ንመከተ ሞት ንመንክሕሾ መንደቕ ሓድነትና ይጎራረሾ ንመከተ ሞት ንመንክሕሾ። ህዝቢ ብኣውራጃ ኣይትፈላልይዎ ኣስላማይ ክስታናይ ኢኻ ዝበለዎ ሃገር ናይ ኩሉ እያ ከም ትፈልጥዎ ምፍልላይ ደኣ ብመሰረቱ እንታይ ኣምፅእዎ እንታይ ኣምፅእዎ እንታይ ኣምፅእዎ እንታይ ኣምፅእዎ እንታይ ኣምፅእዎ እንታይ ኣምፅእዎ ስለዚ ኣብዛ ቤት ኩልና ኤርትራ ንንበር ኮይና ከም ሓደ ስድራ ደቂ ዓደይ ሓደራ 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 ኣይንፈላለ ኣይንተዓሾ ንመከተ ሞት ንመንክሕሾ መንደቕ ሓድነትና ይጎራረሾ ንመከተ ሞት ንመንክሕሾ። ስጋ ስውኣት ንመኖ ተመኖ።